ሶፍያ፣ ልብወለድ ታሪኽ ፍልስፍና፣ ብኦስታይን ጎርደር። ትርጉም ተኪኤ በየነ። ተራኺ ተስፊት ዮሃንስ። ምዕራፍ 12። ዴቪድ ህዩም። ወስን እሞ ደሓር ንባርዕ ሃቦ። ኣልበርቶ ካብ ኮፍ ዝበሎ ተንሲኡ ብመስኮት ከማዕዱ ጀመረ። ዝናብ ዝዘንብ እዩ ዝመስል፣ በለት ሶፍያ ተንጠልጢሉ ዘሎ ደመና ርእያ። ራህዲ ገይሩ ኣሎ፣ ወሰኸ ኣልበርቶ። ሕጂኸ ብዛዕባ በርክሊ ዲና ክነዕልል? በርክሊ ሓደ ካብቶም ሰለስተ እንግሊዛውያን ፈላስፋታት ዝበልናዮም እዩ። ግና ኣቐዲምና ብዛዕባ ዴቪድ ህዩም ክንመሃር ይሓይሽ። ዴቪድ ህዩም 1711 ክሳብ 1776 ካብቶም ኣብ ተመኩሮኣውነት ዝኣምኑ ፈላስፋታት እቲ ኣዝዩ ኣገዳሲ፣ ንኣማኑኤል ካንት ናይ ፍልስፍንኡ መገዲ ዘጣጥሓሉ ፈላስፋ እዩ። ህዩም ጥቓ ኤዲንበርግ ኣብ ስኮትላንድ እዩ ዓብዩ። ስድርኡ ሕጊ ክመሃር እኳ ይደልዩ እንተነበሩ፣ ንሱ ግን ብዘይካ ፍልስፍናን ምርምርን ካልእ ፈጺሙ ኣይተበርሆን። ህዩም ኣብ ዘመነ ምንቕቓሕ ፈረንሳይ ቮልተርን ሩሶን ዝተባህሉ ፈረንሳውያን ተመራመርቲ ኣብ ዝነበሩሉ ግዜ እዩ ነይሩ። ኣብ ኤውሮጳ ብዙሕ ምስ ዞረ፣ ብድሕሪኡ ክሳብ ዕለተ ሞቱ ኣብ ኤደንበርግ ተጣይሱ ይነብር ነይሩ። እታ ቀንዲ ኣበርክቶኡ ኸኣ ድርሳን ባህሪ ወዲ ሰብ እትብል ጽሑፍ እያ። እታ ጽሑፉ ኣብ መበል 28 ዓመት ዕድሚኡ እኳ ተሓቲማ እንተወጸት፣ ንሱ ግን ኩሉ ትሕዝቶኣ ወዲ 15 ዓመት ከሎ ከም ዝወጠኖ እዩ ዝገልጽ። እዋእ፣ እሞ ኣነስ ግዜ ብከንቱ እየ ዘጥፍኦ ዘለኹ። ድሮ እኳ ጀሚርኪ ኢኺ። ኣነ ናይ ባዕለይ ፍልስፍና ክሰርዕ እንተዝብገስ፣ ካብቲ ክሳብ ሕጂ ዝነገርካኒ ኩሉ ብዝተፈለየ ኣገባብ ገይረ ምጀመርክዎን ምሰራዕክዎን። ኣብቲ ክሳብ ሕጂ ዝነገርኩኺ ግን እንታይ ዝጎደለ ኮይኑ ተሰሚዑኪ? መጀመርያ፣ ኩሎም እቶም ክሳብ ሕጂ ዝሰመኻዮም ፈላስፋታት ደቂ ተባዕትዮ ጥራይ እዮም። ደቂ ተባዕትዮ ኸኣ ኣብ ናቶም ዓለም ጥራይ እዮም ዝነብሩ ዝመስለኒ። ኣነ ግን ኣብቲ ሓቀኛ ዓለም፣ ዕምባባታት፣ እንስሳታት፣ ህጻናት ተወሊዶም ዝዓብዩሉ ዓለም እዩ ዘገድሰኒ። ናትካ ፈላስፋታት ክሳብ ሕጂ ብዛዕባ ሰብኣይ፣ ብዛዕባ ወዲ ሰብ ጥራይ እዮም ዝዛረቡ። ሕጂ ኸኣ እንሆ ድርሳን ወዲ ሰብ ትብለኒ ኣለኻ። እዚ ወዲ ሰብ እዚ ሓደ ማእከላይ ዕድመ ዘለዎ ሰብኣይ ኮይኑ ይስምዓኒ ኣሎ። ክብሎ ዝደለኹ እሞ ተረዳእኒ። ህይወት ሰብ ብጥንሲ ይጅምር፣ ደሓር ምውላድ ይመጽእ። ክሳብ ሕጂ ግን ብዛዕባ ብኽያት ህጻናት፣ መሕቆፊ ጨርቂ ቆልዓ ወዘተ ክትዛረብ ኣይሰማዕኩኻን። ብዛዕባ ፍቕርን ምሕዝነትን እሞ ኸኣ ዘይሕሰብ እዩ። በለቶ። ጽቡቕ ኣለኺ ሶፍያ። ህዩም ግን ፍልይ ዝበለ ኣተሓሳስባ ዝነበሮ ፈላስፋ እዩ። ካብ ኩሎም ዝሓለፍናዮም ፈላስፋታት ንሱ ጥራይ እዩ ንዕለታዊ መነባብሮ ዓለም ከም መበገሲ ነጥቢ ዝወሰዶ። ከም ዝመስለኒ እውን ብዛዕባ እቶም ንመጀመርታ ንዓለም ዝላለይዋ ህጻናት ዝያዳ እዩ ዘተኩር ነይሩ። በል እስከ ሕራይ ክሰምዓካ። ኣብ ተመክሮኣውነት ዲቕ ዝበለ እምነት ዝነበሮ ህዩም፣ ነቲ ቀዳሞት ዝገደፍሉ ዝተደናገረን ዘይብርሁን ኣተሓሳስባታት ከጽርዮ ተዓጥቀ። ካብ ማእከላይ ዘመን ኣትሒዙ ክሳብ 17 ዘመን፣ ነቲ ብጽሑፍ ይኹን ብኣፍ ዝመሓላለፍ ዝነበረ ዝኣረገን ጠገለ ዘይብሉን ፍልስፍናታት እዩ ከመዓራርዮ ዝተዓጥቀሉ። ካብ ብተመክሮን ምንጽብራቕን ዝመሰረቱ ፍልጠት ንላዕሊ ንድሕሪት ተመሊሱ፣ ካልእ ሕግታትን ስነ ምግባርን ፍልስፍና ክህበና ዝኽእል ዋላ ሓደ የለን ከኣ በለ። ደሓን ይመስል። ኣብነት ዶ ክትህበኒ ምኸኣልካ? ኣብ ግዜ ህዩም እምነት መላእኽቲ ኣዝዩ ገኒኑ እዩ ነይሩ። መልኣኽ ማለት ሰብ መሰል ምስ መንገብገቡ ወይ ክንፊ እዩ። ብእምነት ህዩም ግን መልኣኽ ማለት ዝተሓላለኸ ሓሳብ እዩ። ክልተ ዝተፈላለዩ ተመክሮታት ድማ ኣለዎ። ክልቲኦም ዘይዛመዱ እኳ ይኹኑ እምበር፣ ኣብ ኣእምሮ ሰብ ዝተሓጋገዙ ሓሳባት እዮም። እዞም ሓሳባት እዚኣቶም ግን ቅቡላት ኣይኮኑን፣ ፈጺሞም ክንጸጉ ዘለዎም እዮም ይብል ህዩም። ስለዚ ሓሳባትና ይኹኑ ጽሑፋትና ከነጽርዮም ኣለና። ንኣብነት ብዛዕባ ሓንቲ መጽሓፍ ኣልዒልና ክንግምግም እንተ ደኣ ኮይንና፣ መጀመርያ እታ መጽሓፍ ጭቡጥ ዘይኮነ፣ ብኣሃዛት ዘይተደገፈ መረዳእታታት ድዩ ዘለዋ? ወይስ ንህላወን ውዱዕነትን ዘገንዝብ ተመኩሮኣዊ መረዳእታታትን ትሕዝቶን ኣለዋ? ዝብሉ ሕቶታት ነልዕል። ነዚ ሕቶ ምስ መለስና፣ እቲ ዝጓሓፍ ዘበለ ንውስን እሞ ብድሕሪኡ ንባርዕ ንሃቦ። ምኽንያቱ ግጉይ ስነ ሞጎትን መሕልምን ስለ ዝኾነ ይብል። ናይ ብሓቂ ዓቢ ዝላ እዩ። ዓለም ግን ኣይተለወጠትን፣ ከም ቀደማ እያ። ዝያዳ ሓዳስን ስርዕትን እያ ኮይና። ብተወሳኺ ህዩም ህጻናት ንዓለም ብኸመይ ከም ዝርእይዋ ክፈልጥ ደለየ። ኣቐዲምኪ ፈላስፋታት ኣብ ናቶም ዓለም እዮም ዝነብሩ፣ ኣነ ግን ብዛዕባ እታ ሓቀኛ ዓለም እየ ክፈልጥ ዘገድሰኒ ኢልክኒ ኔርኪ። እወ፣ ሕጂ እውን ንሱ እዩ ዘገድሰኒ። ህዩም እውን ልክዕ ከምኡ እዩ ኢሉ። ሕጂ ጉዕዞ ፍልስፍንኡ ብቐደም ተኸተል እስከ ንርኣዮ። ምሳኻ ኣለኹ። ቀጽል። ኣጣጥሐት ሶፍያ። ህዩም ሰብ ክልተ ዓይነት ግንዛበ ኣለዎ። እቲ ሓደ ተምሳጥ፣ እቲ ካልኣይ ከኣ ሓሳባት እዩ ኢሉ ይጅምር። ተምሳጥ ክብል ከሎ ቅጽበታዊ ግዳማዊ ስምዒት ክኸውን ከሎ፣ ሓሳባት ከኣ ናይ ተምሳጥ ተዘክሮታት እዮም። እስከ ኣብነት ሃበኒ፣ ጽቡቕ ገይሩ ምእንቲ ክርድኣኒ። ኢድኪ ኣብ ርሱን እቶን ኣንቢርኪ እንተነዲድኪ፣ ቅጽበታዊ ተምሳጥ ወይ ስምዒት ይህልወኪ። ደሓር ጸኒሕኪ፣ ኢድኪ ነዲድኪ ከም ዝነበርኪ ትዝክሪ። ነቲ ጸኒሕኪ ትዝክርዮ ኸኣ ህዩም ሓሳባት ይብሎ። ፍልልዩ፣ እቲ ቅጽበታዊ ተምሳጥ ወይ ስምዒት ካብቲ ተዘክሮ ሓሳብ ዝያዳ ዝሓየለን ህዋሳውን እዩ። ብኻልእ ኣዘራርባ፣ እቲ ህዋሳዊ ቀዳማይ እዩ። እቲ ሓሳብ ከኣ ተምሳል ወይ ነጸብራቕ ናይቲ ቀዳማይ እዩ። ስለዚ፣ እቲ ቀዳማይ ተምሳጥ ጠንቂ ናይ ሓሳብ ኮይኑ ኣብ ኣእምሮ ይኽዘን። ጽቡቕ ስዕበካ ኣለኹ። ህዩም ህዋሳዊ ተምሳጥን ሓሳብን ቀለልቲ ወይ ዝተሓላለኹ ክኾኑ ከም ዝኽእሉ ይገልጽ። ትዝክርዮ እንዲኺ? ቱፋሕን ናይ ሎክ ፍልስፍናን ኣልዒልና ዝተዘራረብናዮ። ቀጥታዊ ተመክሮ ናይ ሎክን ቱፋሕን ኣብነት ናይ ዝተሓላለኸ ተምሳጥ እዩ። እሞ ተመክሮ ቱፋሕ ክሳብ ክንድዚ ኣገዳሲ ድዩ? ኣገዳሲ እምበር፣ ስለምንታይ ዘየገድስ? ፈላስፋታት ኣብ ዝተፈላለዩ ጸገም ዘይብሎም ነገራት ኣተኲሮም ይህውትቱን ይጭነቑን ነይሮም ይኾኑ እዮም። ሕጂ ኸኣ ንስኺ ኣብ ምስራዕ ምጉትን ክትዕን ምስ በጻሕና ተስፋ ኣይትቑረጺ። ኢድኪ ድማ ኣይትሃቢ። ህዩም ምናልባት ነቲ ደካርት ንሓሳባት ካብ ስሮም ብቐደም ተኸተል ነዲቕካ ስርዓዮም ዝበሎ ይሰማማዓሉ ነይሩ ይኸውን። ኦህ፣ በል ሕራይ፣ ሕራይ ቀጽል። ህዩም ክብሎ ዝደለየ፣ ሰብ ሓደ ሓደ እዋን ሓደ ጭቡጥ ውዱዕ ነገር ከይሃለዎ ከሎ ባዕሉ ዝተሓላለኸ ሓሳባት የምጽእ እዩ። ጭቡጥ ኣብነት ናይ መላእኽቲ እዩ። ካልእ ኣብነት እውን ክንፊ ዘለዎ ፈረስ ፔጋሱስ እዩ። ኣብ ከምዚኦም ዝበሉ ኣብነታት ኣእምሮ ሰብ ባዕሉ ቀሪጹ ሕብሪ ዝቕባእ ቀቢኡ ዘቕርቦ ተምሳጥ እዩ። እዚ ተምሳጥ እዚ ግጉይ ወይ ሓሶት ክነሱ ኣብ ኣእምሮ ተመስሪሑ ከም ሓቀኛ ተምሳጥ ኮይኑ ይሰፍር። ኣሃ፣ ሕጂ ተረዲእኒ። ኣገዳሲ እዩ ሓቅኻ። እዋ፣ ህዩም እምበኣር፣ ነፍሲ ወከፍ ሓሳብ ምስ ጭቡጥ ወይ ውዱዕ ነገር ይዛመድ ድዩ ኣይዛመድን ኢሉ ብምሕታት እዩ ክፍትሽን ክመራመርን ጀመረ። ኣየኖት ንጽል ሓሳባት እዮም ናብቲ ዝተሓላለኸ ሓሳብ ዘብጽሑና ብምሕታት፣ ነቲ ኣብ ሓሳባትና ዘሎ ጋዕ ገልጠም ከነጽርዮ ንኽእል ኢና። መንግስተ ሰማይ ብዝተፈላለዩ ንጽል ሓሳባት ዝተደኮነ እዩ። መንግስተ ሰማይ ብሉል ዝወቀበ ልዳት፣ ብወርቂ ዝተለበጡ ጎደናታት፣ ኣዝዮም ብዙሓት መላእኽቲ ዝሰፍርሉ ወዘተ ተባሂሉ ይግለጽ። ነዚ መግለጺ ግን ኣየኖት እዮም እቶም መበገሲ ንጽል ባእታታት ኢልና በታቲንና ኣይፈተሽናዮምን ኣይመርመርናዮምን። እቶም ናይ ሉል ልዳት፣ ብወርቂ ዝተለበጡ ጎደናታት፣ መላእኽቲ እውን ንገዛእ ርእሶም ዝተሓላለኹ ሓሳባት እዮም። መንግስተ ሰማይ ምስ በልና ጥራይ ኩሎም ሉል፣ ወርቂ፣ ልዳት፣ መገዲ፣ መላእኽቲ፣ ክንፊ፣ ወዘተ ብኣጠቓላሊ ይስቆሩና፣ ኣብ ኣእምሮና ንቐርጽ፣ ሕብሪ ንለኪ፣ ተራ ተምሳጥ ከኣ ይህልወና ማለት እዩ። እወ፣ ከምኡ ጌርና ነቶም ኩሎም ናእሽቱ ተምሳጥ ዝፈጥሩ ግን ቀዲሕና ናብ ጥርኑፍ ሓሳባት ለዊጥናዮም። እዋ፣ ከምኡ ኢና ንገብር። ኣብ ኣእምሮና ክንስእል ከለና ብመቐስ ንቖርጽ፣ ሕብሪ ንቐብእ። ህዩም ግን እቶም ኩሎም ኣብ ኣእምሮና እንስእሎም ድምር ናይ ቅድሚ ሕጂ እንፈልጦም ቅንጥብጣብ ተራ ተምሳጥ እዮም። ምኽንያቱ ብሉል ዝተሰርሐ ልዳት፣ ብወርቂ ዝተለበጠ ጎደና ክበሃል ከሎ፣ እቲ ሰማዒ ኣቐዲሙ ሉል ይኹን ወርቂ ርእዩ ዘይፈልጥ ሰብ እንተኾይኑ፣ ነቲ ኣበሃህላ ኣይርድኦን፣ ትርጉም ኣይህቦን፣ ኣብ ኣእምሮኡ ኸኣ ክስእል እውን ኣይክእልን። ህዩም ብሓቂ ንፉዕ ነይሩ ማለት እዩ። እቲ ደካርት ብዛዕባ ብሩህን ንጹርን ሓሳብ ኣባጅጎ ዝበሎኸ ከመይ እዩ? ህዩም ነዚ እውን መልሲ ነይርዎ። ንኣብነት ኣባጅጎ ሓደ ዶብ ኣልቦ ልቦና፣ ብልሕን ሰናይን እዩ ኢልና ንሕሰብ። ዶብ ኣልቦ ልቦና፣ ብልሒ፣ ሰናይ ምባልና ንገዛእ ርእሱ ዝተሓላለኸ ሓሳብ እዩ። ይኹን እምበር፣ ልቦና፣ ብልሕን ሰናይን ንዝብሉ ኣምራት ትርጉሞም ኣቐዲምና ዘይንፈልጥ እንተኾይንና፣ ኣባጅጎ ዝብል ሓሳብ ኣብ ኣእምሮና ክንስእል ፈጺምና ኣይንኽእልን ኢና። ብኻልእ ኣተሓሳስባ፣ ኣባጅጎ ጨካን ግን ፍትሓዊ ኣቦ ተባሂሉ እውን ይግለጽ እዩ። እዚ ኸኣ ጨካን ፍትሓዊ ኣቦ ብምባል ብሰለስተ ሓሳባት ይግለጽ ማለት እዩ። ገለ ሃየስቲ ነዚ መግለጺ እዚ ምስቲ ኣቦ ንንእሽቶ ውላዱ ዝኣልዮ ኣዛሚዶም እዮም ሰባት ሰማያዊ ኣቦና ኢሎም ንኣባጅጎ ዝጽውዕዎ ይብሉ። ምናልባት ሓቂ ይኸውን እዩ፣ ግን ኣነ ኣባጅጎ ተባዕታይ እዩ ኢለ ኣሚነ ኣይፈልጥን እየ። ማማ እውን ሓደ ሓደ እዋን ኣባጅጊት ኢላ ትጽውዖ እያ፣ በለት ሶፍያ። ብዝኾነ ህዩም ነቲ ምስ ውዱዕ ህዋሳዊ ተምሳጥ ዘየዛምድ ሓሳባት ኩሉ ይነጽጎን ይቃወሞን። ንኹሉ እቲ ትርጉም ኣልቦን መረጋገጺ ዘይብሉ መታፊዚካዊ ኣተሓሳስባን ሕሱርን ሃጠው ቀጠውን እዩ ብምባል ይጉሕፎ። ኣብ መዓልታዊ መነባብሮና ክንደይ ዝተሓላለኹ ሓሳባት ሓቅነቶም ከየረጋገጽና እንቕበሎም ኣለዉ። ንኣብነት፣ ኣነ፣ ኢጎ ዝብል ሕቶ ውሰዲ። እዚ ኸኣ ናይ ደካርት መሰረታዊ ናይ ፍልስፍና ሕቶ እዩ ነይሩ። መቸም ኣነ ባዕለይ ኣነ ምዃነይ ህዩም ኣይክሕደንን ግዲ ኸውን? ሓጨጨት ሶፍያ። ሶፍያ፣ እቲ ዝዓበየ ትምህርቲ ከቕስመኪ ዝደልዮ ነገር እንተሃልዩ፣ ኣብ መደምደምታ ንምብጻሕ ከይትዘሊ እዩ። ይቕሬታ። ብዛዕባ ናትኪ ኣነ ክትትንትኒ እንተደሊኺ፣ ናይ ህዩም ኣገባብ ዘይትጥቀሚ። ኣቐዲመ ኣነ ዝብል ቃል ንጽል ድዩ ወይስ ዝተሓላለኸ ክፈልጥ ይግብኣኒ። እሞ ከምኡ ኢልኪ ሕሰቢ እሞ ንገርኒ። ብወገነይ ዝተሓላለኸ እዩ እየ ዝብል። ምኽንያቱ ንኣብነት ህውኽቲ እየ። ብዛዕባ ነገራት ክሓስብ ከለኹ ተሪር መርገጺ ኣይወስድን። ንሓደ ሰብ ከኣ ክፈትዎ እኽእል፣ ክጸልኦ እውን እኽእል እየ፣ በለት ሶፍያ። ስለዚ ብኻልእ ኣዘራርባ ናይ ኣነ ኣምር ዝተሓላለኸ ሓሳብ ማለትኪ እዩ። ሓንሳብ ጽናሕ። ከም ዝመስለኒ ሕጂ እውን ኣብቲ ናተይ ኣነ ተዛማዲ ዝተሓላለኸ ተምሳጥ ኣሎኒ ዶ የብለይን ኣቐዲመ ክፈልጥ ኣሎኒ። ኣሎኒ። ኩሉ ሳዕ ከኣ ነይሩኒ እዩ። እሞ ከምኡ ምዃንኪ የጨንቐኪ ዶ? ተለዋዋጢት እየ። ሎምን ቅድሚ 4 ዓመት ዝነበርክዎ ነንበይኑ እዩ። ጠባየይ ካብ ደቂቕ ናብ ደቂቕ ይለዋወጥ። ሓደ ሓደ እዋን እውን ሓዳስ ፍጥረት ዝኾንኩ መስለኒ። ስለዚ እቲ ዘይለዋወጥ ኣነ ናይ ሓሶት ተምሳጥ እዩ። እቲ ሓቀኛ ስእሊ ናይ ኣነ ሰንሰለት ናይ ብዙሓት ብተኸታታሊ ዝውሕዙ ተምሳጣት እዮም። ህዩም ከም ዝገለጾ፣ ዝተፈላለዩ ተምሳጣት ብቐደም ተኸተል ዝመጹን ዝሓልፉን፣ ከም ብሓድሽ ከኣ ገሊኦም ኣብ መወዳእታ ዘይብሉ ኩነታትን መድረኽን ዝተሓዋወሱን እዮም። ብድሕሪኦም ይኹን ኣብ መሰረቶም ንውልቃዊ እንታይነትና ኣይገልጹን እዮም። ከም ሓደ ፊልም እንርእዮ ኣሳእልን ጠባያትን ብቐጻሊ ዝውሕዙ እዮም። እቲ ፊልም እኽብካብ ናይ ህሞትን ኩነትን ጥራይ እዩ። ሕጂ ተረዲኡኒ። እንታይ እዩ ተረዲኡኪ? ዘይለዋወጥ ኣነ ክህሉ ኣይክእልን እዩ ማለትኪ ድዩ? እወ። ቅድሚ ቁሩብ ደቓይቕ ግን ብኣንጻሩ ኣነ ኣነ እየ ኢልክኒ ኔርኪ። ብዝኾነ ካልእ ክውስኸልኪ፣ ከምቲ ህዩም ንኣእምሮ ወዲ ሰብ ክትንትን ከሎ ዝበሎን ነቲ ዘይለዋወጥ ኣነ ኸኣ ዝነጽጎን፣ ኣብ ካልእ ክፍሊ ዓለምና ቅድሚ 2500 ዓመት ብቡድሃ ቀሪቡ ነይሩ። ቡድሃ ልክዕ ከም ናይ ህዩም ትንተና ንህይወት ብዘየቋርጽ ሞት ሰብ ኣብ ቀጻሊ ለውጢ ከም እተንብሮም እዩ ዝገልጻ ነይሩ። ህጻን ከም ዓቢ ሰብ ኣይኮነን። እዚ ናይ ሎሚ ኣነ፣ እቲ ናይ ትማሊ ኣነ ኣይኮንኩን። እዚ ናተይ እዩ ዝብሎ የብለይን። እዚ ኣነ እየ ዘብለን ነገር ዋላ ሓንቲ የብለይን ይብል ነይሩ ቡድሃ። ስለዚ ኣነ ወይ ዘይፈልጥ ኢጎ ክህሉ ኣይክእልን እዩ ማለት እዩ። ንትንተና ዘይልወጥ ኢጎ ብምቕጻል፣ ገለ ርትዓውነታውያን ሰብ ዘለኣለማዊ ነፍሲ ከም ዝውንን ከም ውሁብ ወሰድዎ። እዚ ሕጂ ናይ ሓሶት ወይ ግጉይ ስእለ ሓሳብ እንድዩ? ሓተተት ሶፍያ። ብኣተሓሳስባ ህዩምን ቡድሃን ግጉይ እዩ። ቡድሃ ቅድሚ ምሟቱ ንሰዓብቱ እንታይ ከም ዝበሎም ትፈልጥዮ ዲኺ? ኣይፈልጦን። ከመይ ገይረ ክፈልጦ? ንገረኒ እምበር። ብውህደት ዝተፈጥረ ነገር ኩሉ ዘይቁንቁን ወይ ዘይምሽምሽ እዩ። ስለዚ ብህርኩትናን ጻዕርን ንድሕነትኩም ስርሑ ኢልዎም። ህዩምን ዴሞክሪተስን ከኣ ልክዕ ከምኡ ምበሉ ነይሮም። ህዩም ነቲ ዘይትመውት ነፍሲ ወይ ህላወ ባጅጎ ከረጋግጹ ዝፍትኑ ዝነበሩ ኩሎም ብዘየወላውል ከም ዝነጽጎም ንፈልጥ። ንኽልቲኡ ብሓባር ሰንድይዎ ማለት ግን ኣይኮነን። ይኹን እምበር፣ ንሃይማኖታዊ እምነት ብሰብኣዊ ርትዒ ጌርካ ርጉጽነት ከተቕርብ ምፍታን፣ ከም ንረኣዩለይን ስምዑለይን ንወረ ዝግበር ገይሩ ዝወስዶ ነይሩ። ህዩም ክርስትያን ኣይነበረን። ዝወጸሉ ከሓዲ ኸኣ ኣይነበረን። ኣግኖስታዊ ነይሩ። ኣግኖስታዊ እንታይ ማለት እዩ? ንህላወ ባጅጎ ይኹን ንዘይህላወ ባጅጎ ከተረጋግጽ ፍጹም ኣይከኣልን እዩ ኢሉ ዝኣምን ሰብ ኣግኖስታዊ ይበሃል። ህዩም ኣብ ጻዕረ ሞት ከሎ፣ ሓደ ዓርኩ ህይወት ድሕሪ ሞት ከም ዘሎ ዝኣምን ምዃኑን ዘይምዃኑን ሓቲትዎ። ህዩም ከኣ፣ ሓንቲ ዓካር ከሰል ኣብ ሓዊ ደርቢኻያ ክትነድድ ምዃናን ዘይምዃናን ከመይ ጌርካ ተረጋግጽ? ኢሉ ብሕቶ መሊሱሉ ይበሃል። እዋእ፣ እንታይ ትብል? ካብቲ ህዩም ዝሃባ መልሲ እንታይ ዓይነት ክፉት ኣእምሮ ከም ዝነበሮ ኢና ንርዳእ። ንሱ ኣብቲ ብህዋሳቱ ዝቐስሞ ፍልጠት ጥራይ እዩ ዝኣምን ነይሩ። ንኻልኦት ተኽእሎታት ግን ክፉታት ይገድፎም። ንክርስትያናዊ እምነትን ተኣምራታትን ብዘየወላውል ክነጽጎም ከሎ፣ ክልቲኦም ኣብ እምነት ዝምርኮሱ እምበር ሓቀኛ ፍልጠት ወይ ርትዒ ኣይኮኑን ይብሎም። ስለዚ፣ ሶፍያ፣ እታ ናይ መወዳእታ ኣብ መንጎ እምነትን ፍልጠትን ዝነበረት መራኸቢት ፈትሊ፣ ብፍልስፍና ህዩም ተበቲኻ ክትብሊ ትኽእሊ ኢኺ። ግን ህዩም ተኣምራት ከም ዝረአ ኣይከሓደን እንዲኻ ኢልካኒ ደኣ? ሓተተት። ይኣምነሉ እዩ ማለት ግን ኣይኮነን። ብዝያዳ እኳ ደኣ ብኣንጻሩ፣ ደቂ ሰብ ሓደ ልዕለ ባህርያዊ ሓይሊ ከም ዘሎን ከም ዝረአን ክኣምኑ እዮም ዝደልዩ ኢሉ እዩ ክገልጽ ህርድግ ዝብል ዝነበረ። እቲ ጉዳይ፣ ሓያሎ ተኣምራታት ኣብ ከምዚ ዝኣመሰለ ርሑቕ ሃገር ወይ ከኣ ቀደም ኣብ ጥንቲ ከምዚ ዝኣመሰለ ተራእዩ ትሰምዒ ትኾኒ። ህዩም ግን ባዕሉ ብግብሪ ስለ ዝተመኮረሉ ኣይኣምነሉን። ክረኣዩ ወይ ክትግበሩ ኣይክእሉን እዮም ዝብል ተመክሮ እውን ስለ ዘይብሉ ክፉት እገድፎ። እዚኣ ኣይተረድኣትንን። ጽቡቕ ጌርካ ግለጻ። ብእምነት ህዩም፣ ዝኾነ ይኹን ተኣምራት ጸረ ሕጊ ባህሪ እዩ። ሕጊ ባህሪ ተመኪርናሉ ኢና ምባል እውን ትርጉም የብሉን። እምኒ ካብ ላዕሊ ፈኒናያ ንታሕቲ ትወድቕ። እንተ ዘይወደቐት ከኣ ከም ዘይወደቐት ርኢና፣ ስለዚ ተመኪርናላ ኢና ንብል። እንተ ዘይወዲቓ ግን ኣነ ተኣምራት እዩ ወይ ከኣ ልዕለ ባህሪ ሓይሊ ኣለዎ ምበልኩ። ስለዚ ክልተ ባህሪ፣ ባህሪን ልዕለ ባህሪን ከም ዘሎ ትኣምኒ ኢኺ ማለት እዩ። ከምዚ እንተኾንኪ፣ ኣብ ናይ ረኣዩለይ ስምዑለይ ርትዓት ኢኺ ኣለኺ ማለት እዩ። ምናልባት ኣትየ ክኸውን፣ ግን ንሓንቲ እምኒ ደጋጊመ ንላዕሊ እንተ ደርብያ፣ ደጋጊመ እያ ንታሕቲ እትወድቕ። ስለምንታይ? ወጠራ ኣልበርቶ። ሕጅስ ኣብዚሕካዮ። ነቓጽ ኮንካኒ። ነቓጽ ኣይኮንኩን ሶፊ። ሓደ ፈላስፋ ሕቶታት ክሓትት ነውሪ ኣይኮነን። ምናልባት ኣብታ ሕመረት ናይ ህዩም ግድል ንበጽሕ ንኸውን። እታ እምኒ ኣብ ዝደረብኻያ እዋን ኩሉ ሳዕ ከም እትወድቕ ከመይ ጌርኪ ኣረጋጊጽኪ? ኩሉ ሳዕ ስለ ዝተመኮርኩሉ ርግጸኛ እየ። ህዩም፣ እታ ዝደርበኽያ እምኒ ብዙሕ ግዜ ከም ዝወደቐት ተመኪርኪ ኢኺ ምበለኪ። ኩሉ ሳዕ ክትወድቕ እያ ኢልኪ ክትድምድሚ ግን ኣይትኽእልን ኢኺ። ተመኪረሉ እየ ኢልኪ ርግጸኛ መግለጺ ክትብሉ የጸግመኪ። ምናልባት እምኒ ንላዕሊ ተደርብያ ብስሕበት ናብ ምድሪ ትወድቕ እያ ይበሃል እዩ። ዝኾነ ነገር ካብ ላዕሊ ንታሕቲ ስለ ዝወድቕ። እሞ እዚ ደኣ ኩሉ ሓደ እንድዩ፣ እንታይ ፍልልይ ኣለዎ? ብምሉኡ ሓቂ እዩ ኣይንብሎን። ሓያሎ ግዜ ስለ ዝወደቐት፣ ንሓዋሩ ትወድቕ እያ ኢልኪ ኣሚንኪ። ናይ ህዩም ነጥቢ ኸኣ እዚኣ እያ። ሓያሎ ግዜ ወዲቓ እያ እሞ፣ ኩሉ ሳዕ ክትወድቕ እያ ምባል ስለ ዝለመድክዮ እዩ። ካብዚ ኸኣ እቲ ዘይቅየር ሕጊ ባህሪ ዝብል ኣምር ይምንጩ። ህዩም እሞ፣ እታ ንላዕሊ ዝተደርበየት እምኒ ንኸይትወድቕ ተኽእሎ ከም ዘለዎ ድዩ ዝኣምን ነይሩ? ምናልባት ከምቲ ናትኪ እምነት ብተደጋጋሚ ስለ ዝወደቐት፣ ኩሉ ሳዕ ትወድቕ እያ ኢሉ ተገንዚቡ ይኸውን እዩ። ስለምንታይ ትወድቕ ንዝብል ግን ከም ዘይተመኮረሉ እዩ ዝገልጽ ነይሩ። ሕጂ ኸኣ ካብ ህጻናትን ዕምባባታትን ርሒቕና። ኣይረሓቕናን፣ ብኣንጻሩ እምበር። ንኣብነት፣ እታ ዝተደርበየት እምኒ ኣብ ምድሪ ከይዓለበት ኣብ ኣየር እንተትንሳፈፍ ነይራ፣ ንስኺ ዶ ወይስ ሓደ ንእሽቶ ህጻን ዝያዳ ምተገረምኩም? ኣነ እባ። ስለምንታይ? እታ እምኒ ዘይምውዳቓ ኣንጻር ባህርያዊ ሕጊ ምዃኑ ዝያዳ ስለ ዝርድኣኒ። እቲ ህጻንከ ስለምንታይ ዘይባህርያዊ ምዃኑ ዘይርድኦ? እቲ ህጻን ባህሪ ከመይ ከም ዝዓዪ ገና ኣይተማህረን። ወይ እውን ምናልባት ናይ ባህሪ ኣመል ኣይለመዶን ይኸውን። ሕጂ ካበይ ናበይ ክትበጽሕ ከም ዝደለኻ ዝተረድኣኒ ይመስል። ህዩም ግንዛበና ከነብልሕ እዩ ዝደልየና ዘሎ። ክውስኸኪ። ንበል ንስኽን ሓደ ንእሽቶ ቆልዓን ሓቢርኩም ናብ ሓደ ናይ ሽሕር ምርኢት ትኸዱ። ኣብቲ ምርኢት ዝተፈላለዩ ነገራት ኣብ ኣየር ከም ዝንሳፈፉ እዩ ዝግበር። ካብ ክልቴኹም ብዝያዳ መን ዝስሕቕን ዝዘናጋዕን ይመስለኪ? ከም ዝመስለኒ፣ ኣነ ዝያዳ ስሕቕ እምበር። ስለምንታይ? ምኽንያቱ ዘይከኣል ክግበር ስለ ዝተዓዘብኩ። ስለዚ እቲ ንእሽቶ ቆልዓ ሕጊ ባህሪ ይብዳህ ከም ዘሎ ስለ ዘይፈልጥ፣ ንዕኡ ትርጉም የብሉን። ኣይግረም ኣይስሕቕ። ምኽንያቱ ንሱ ገና ግዙእ ናይቲ ኩሉ ሰብ ዝጽበዮ ልምዲ ኣይኮነን። ኣእምሮኡ ግን ክፉት እዩ። ምናልባት እውን እቲ ቆልዓ ካባኺ ንላዕሊ ዝያዳ ፈላስፋ እዩ ምበልኩ። ስለዚ ሶፍያ፣ ንፈላስፋታት ብዝያዳ ወሓላሉን ወረጃታትን ዘብሎም ረቋሒ እዚ ክፉት ኣእምሮ እዩ። ሓደ ቆልዓ ንዓለም ከም ዘላታ ይቕበላ። ኣብ ልዕሊ ተመክሮኡ ዝያዳ ዝውስኸሉ ነገር የብሉን። ፈላስፋ ከኣ ከምኡ እዩ። እቲ ዝገርመካ፣ ኣነስ ንዝኾነ ተርእዮ ኣቐዲመ ፍርዲ ሂበሉ ክጸንሕ ከለኹ ወትሩ ሕማቕ ይስምዓኒ። ህዩም ኣብ ሕቶ ሓይልታት ኣመል ክካታዕ ከሎ፣ ኣብ ሕጊ ጠንቅነት ዝያዳ ይጸቅጥ። እዚ ሕጊ እዚ ኸኣ ኩሎም ተርእዮታት ጠንቂ ክህልዎም ኣለዎ ዝብል እዩ። ህዩም ነዚ ክገልጾ ከሎ፣ ሓንቲ ጸላምን ሓንቲ ኸኣ ጻዕዳን ኩዓሳሱ ገይሩ የረድእ። እታ ጸላም ኩዕሶ ናታ ዘይትንቀሳቐስ ጻዕዳ ኩዕሶ ኮረር ኢላ እንተወቕዓታ፣ እታ ዝተወቕዐት ጻዕዳ ኩዕሶ እንታይ ትኸውን ትብሊ? እታ ጸላም ስለ ዝወቕዓታ፣ እታ ጻዕዳ ትንቀሳቐስ። ስለዚ ጠንቂ ምንቅስቓስ ናይታ ጻዕዳ ኩዕሶ እታ ጸላም እያ ማለት እዩ። ኣብዚኣ ሕጂ ባዕልና ፈቲንና ስለ ዝተመኮርና ጥራይ ኢና እንገልጾ ዘለና። ህዩም ግን እንታይ ምበለ መስለኪ? እታ ጸላም ነታ ጻዕዳ ከም ዝወቕዓታ ጥራይ ኢና ተመኪርና ዘለና። እታ ዝተወቕዐት ጻዕዳ ዋላ ትወቓዕ ስለምንታይ ተንቀሳቒሳ ግን ንፈልጦን ዝተመኮርናሉን ነገር የለን ምበለ። እዚ ደኣ እሞ ጸጉሪ ምፍላጽ እንድዩ ኮይኑ፣ በለት ሶፍያ። ኣይኮነን፣ ናይ ብሓቂ ናይቲ ሕቶ ቀንዲ ሕመረት እዩ። ህዩም ብዝያዳ ዝጸቕጠሉ ሓደ ፍጻመን ብድሕሪኡ ዝስዕብን ኣብቶም ፈጸምቲ ነገራት ዘይኮነስ ኣብ ኣእምሮና ከም ዝኾነ እዩ ዝኣምን። እቲ ክኸውን እንጽበዮ ምስ ኣመል እዩ ዝተሓሓዝ። ሕጂ እውን ናብቲ ቆልዓ ንመለስ። እታ ጻዕዳ ኩዕሶ ነታ ጸላም ምስ ወቕዓታ፣ ክልቲኤን ከይተንቀሳቐሳ እንተዝተርፋ፣ እቲ ቆልዓ ናይ ምድናቕ ምልክት ፈጺሙ ኣይምርኣየን። ንሕና ብዛዕባ ሕጊ ባህሪ ወይ ከኣ ጠንቅን ሳዕቤንን ክንዛረብ ከለና፣ ከም ሓቂ ብዛዕባ እቲ ክኸውን እንጽበዮ ኢና ንዛረብ እምበር፣ ብዛዕባ ርትዓዊ ክውንነት ኣይኮንናን። ሕጊ ባህሪ ርትዓዊ ኮነ ዘይርትዓዊ ኮነ እዩ ጥራይ። ስለዚ እታ ጻዕዳ ኩዕሶ ብጸላም ኩዕሶ ተወቒዓ ትንቀሳቐስ እያ ዝብል ትጽቢት ባህርያዊ ወይ መፋጥርቲ ኣይኮነን። ንሕና ክንፍጠር ከለና ዓለም እንታይ ትመስል፣ ነገራት ኣብ ዓለም እንታይ ጠባያት ኣለዎም ዝትሕዝትኡ ኩምራ ትጽቢታት ሒዝና ኣይኮንናን ተፈጢርና። ዓለም ከምዛ ንሪኣ ዘለና እያ፣ ከም ምዃና ኸኣ ክንፈልጥ ይግብኣና። ሕጂ እውን ካብቲ ርእስትና ዝወጻና እምበር መሲሉኒ። ትጽቢታትና መደምደምታ ክንዘልል እንተዘይደፊኦምና፣ ካብ ኣርእስትና ኣይንወጽእን ኢና። ዘይቅየሩ ሕግታት ባህሪ ከም ዘለዉ ህዩም ኣይከሓደን። ንሱ ክብል ዝደለየ፣ ባህርያዊ ሕግታት ንገዛእ ርእሶም ስለ ዘይተመከርናዮም፣ ብቐሊሉ ኣብ ግጉይ መደምደምታ ክንወድቕ ንኽእል ኢና። ከመይ ጌርና ኣብ ግጉይ መደምደምታ ንወድቕ? እስከ ኣብነት ሃበኒ። ንኣብነት፣ ኣነ ምሉእ ዕድመይ ጸለምቲ ኣፍራስ ጥራይ ስለ ዝረኣኹ፣ ኩሎም ኣፍራስ ጸለምቲ እዮም ማለት ኣይኮነን። ከምኡ እውን፣ ሙሉእ ዕድመይ ጸለምቲ ኳኹ ጥራይ የርኢ ስለ ዝነበርኩ፣ ጻዕዳ ኳኹ የለን ማለት ኣይኮነን። ፈላስፋታትን ስነ ፍልጠታውያንን ጻዕዳ ኳኹ የለን ኢሎም ተዓሚቶም ክኣምኑ ትጽበዮም ዲኺ? ኣሃ፣ ተረዲእኒ። ኣብ ሕቶ ጠንቅን ሳዕቤንን፣ ምናልባት ጠንቂ ነጎዳ በርቂ እዩ ኢሎም ዝኣምኑ ብዙሓት ኣለዉ። ምኽንያቱ፣ ነጎዳ ድሕሪ በርቂ ስለ ዝመጽእ። እዛ ኣብነት እዚኣ ኸኣ ካብተን ጻዕዳን ጸሊምን ኳዓሳሱ ኣብነት ኣይትፍለን እያ። ከም ሓቂኸ፣ ጠንቂ ነጎዳ በርቂ ዶ መስለኪ ሶፍያ? ኣይመስለንን። ምኽንያቱ፣ ክልቲኦም ብሓንሳብ እዮም ዝመጹ። ኤሌክትሪክ ክፍንጥስ ከሎ እንድዩ በርቅን ነጎዳን ዝመጽእ። ስለዚ ጠንቂ ናይ ክልቲኦም ካልእ ሳልሳይ ኣካል ኣሎ ማለት እዩ። እወ ሓቅኻ። ኣብ ተመክሮኣውነት ዝኣምን ናይ ዘመንና ፈላስፋ በርትራንድ ራስል ሓንቲ ምሒር ተስሕቕ ኣብነት ኣላቶ። ሓንቲ ሰበይቲ ንደርሆኣ ንግሆ ንግሆ ሰተታ እኽሊ ሒዛ ክትቀርባ ከላ፣ እታ ዝለመደት ደርሆ እናጎየየት ትመጻ። እዚ ወዝባዊ ልምዲ እዚ ኣብ መንጎ እታ ሰበይቲ፣ ሰተታ እኽልን እታ ደርሆን እዩ። ሓደ መዓልቲ ግን እታ ዝለመደት ደርሆ ሰተታ ሪኣ እናጎየየት መጺኣ። እኽሊ ግን ኣይተቐመጠላን። ሓቀይ ድየ? በለት ሶፍያ። ኣይኮነን። ኣብታ መዓልቲ እቲኣ፣ እታ ሰበይቲ መጺኣ፣ ነታ እናጎየየት ዝመጸታ ደርሆ ሒዛ፣ ክሳዳ ጓዕጺጻ ጠቢሓ ናብ ጻሕሊ። እወይ፣ እዛ ሰበይቲ ክትሓስም። ስለዚ ሓደ ነገር ድሕሪ ካልእ ነገር ይስዕብ እዩ ማለት፣ ልሙድ ዘራኽብ ቀለቤት ኣለዎ ማለት ኣይኮነን። ሓደ ካብቲ ፈላስፋታት ጸቒጦም ዝላበውዎ ኸኣ፣ ሰባት ዘሊሎም ኣብ መደምደምታ ንኸይበጽሑ እዩ። ከምኡ ምግባር ኣብ ዝሓሰብካዮ ማሪታዊ ዓውዲ እዩ ዘእትወካ። ከመይ ገይሩ የእትወካ? ንኣብነት፣ ሓንቲ ጸላም ድሙ መገድኺ ቆሪጻቶ ትሓልፍ። ንስኺ ኣብ ድሕሪኡ ወዲቕኪ እግርኺ ትስበሪ። ሕጂ ኣብ መንጎ ምሕላፍ እታ ጸላም ድሙን መስበርቲ እግርኽን እንታይ ርክብ ኣለዎ? ስለዚ፣ ብፍላይ ኣብ ስነ ፍልጠት ኣብ መደምደምታ ንምብጻሕ ዝግበር ዝላ ፈጺሙ ኣይግባእን እዩ። ንኣብነት፣ ሓደ ጉጅለ ሕሙማን ሓንቲ ዓይነት መድሃኒት ተዋሂብዎም ሓውዮም ንበል። ካልኦት ጉጅለ ኸኣ በታ ናይ ቀዳሞት መድሃኒት ዝሓውዩ ስለ ዝመስሎም ይጠልቡ እሞ፣ ልክዕ ከምኣ ኢኹም ትወስዱ ተባሂሎም ተነጊርዎም ይሕጎሱ። ከምቶም ቀዳሞት ሓውዮም ከኣ ንርኢ። እቶም ዳሕረዎት ግን ሓርጭ እኽልን ማይን ተበጽቢጹ እዩ ዝወሃቦም ነይሩ። ስለዚ እቶም ዳሕረዎት እንታይ የሕውይዎም ኢልኪ እንተሓቲትኪ፣ እምነት ዝበሃል ሳልሳይ ረቋሒ ከም መደምደምታ ትህብሉ ትኾኒ። ዘሕዊ መድሃኒት ንወስድ ኣሎና ኢሎም ስለ ዝኣመኑ ሓውዮም ማለት እዩ። ተመክሮኣውነት እንታይ ማለት ምዃኑ ዝያዳ ሕጂ ተረዲእኒ። ህዩም ብተወሳኺ ኣብ ዓውዲ ሞራላዊ ስነ ምግባር ኣንጻር ርትዓዊ ኣተሓሳስባ ተዋጊኡ እዩ። ርትዓውነታውያን ኣብ መንጎ ቅኑዕን ጌጋን ንምፍላይ ዝተዋህበና ኣስተውዕሎን ዓቕምን ኣብ ውሽጥና ወትሩ መፋጥርትና እዩ ኢሎም ይኣምኑ። ብዛዕባ ኣርእስቲ ባህርያዊ ቅኑዕ ካብ ሶቅራጦስ ክሳብ ሎክ ከኣ ርኢናዮ ኢና። ህዩም ግን ኩሉ እንብሎን እንገብሮን ብርትዒ ኣይኮናን እንውስኖ ይብል። ብምንታይ ደኣ እንውስኖ? ብስምዒትና። ንሓደ ሰብ ከተረድእዮ እንተወሲንኪ ብስምዒትኪ ኢኺ እምበር ብርትዓውነት ኣይኮንክን እተረድእዮ። ከረድኦ እንተዘይደለኹኸ? ንሱ እውን ናይ ስምዒት ጉዳይ እዩ። ረድኤት ንዘድልዮ ሰብ ዘይምሕጋዝ ርትዓዊ ወይ ዘይርትዓዊ ኣይኮነን። ጭካነ እዩ ክበሃል ግን ይከኣል። እዋእ፣ እዚ ግን ሓደ ዶብ ክህልዎ ኣለዎ። ሰብ ምቕታል ጌጋ ምዃኑ ኩሉ ሰብ እንድዩ ዝርድኦ። ብናይ ህዩም እምነት፣ ኩሉ ሰብ ብዛዕባ ሰናይ ተግባር ኣወንታዊ ስምዒት ኣለዎ። ንድንጋጸ ዝኣክል ዓቕሚ ኣሎና ማለት እዩ። ይኹን እምበር፣ ምስ ርትዒ ዋላ ሓንቲ ዘተኣሳስር የብሉን። ኣብዚኣ እሞ ኣነ ዝሰማምዓሉ ኣይመስለንን። ሶፊ፣ ሓደ ሓደ እዋን እኮ ዘየድልዩ ሰባት እንተልገስካዮም ዕሽነት ኣይኮነን። ኣብ ሓደ ነገር ክትጭበጥ ወይ ክትዕወት እንተደሊኻ፣ ዘየድልዩ ሰባት ከተለግስ ናይ ለባማት እዩ ዝብሉ ኣለዉ። እዋእ፣ ሓንሳብ ጽናሕ፣ ኣነ እቃወመካ እየ። በለቶ ደንጽይዋ። እስከ ንገርኒ ባዕልኺ፣ ንሓደ ብህይወት ሰብ ዘሕትት ሽፍታ ምቕታል ብኸመይ ትገልጽዮ? ንሱ እውን ክነብር ይደሊ እኮ እዩ። ስለዚ ክቕተል ኣይግብኦን እዩ። እዚ ሕጂ ዝበልክዮ ምኽኑይ ርትዒ ድዩ? እንድዒ። እዚ ሕጂ በጺሕክዮ ዘለኺ መደምደምታ፣ ሓደ፣ ንሱ እውን ክነብር ይደሊ እኮ እዩ ዝበልክዮ፣ ገላጺ ምሉእ ሓሳባት እዩ። ቀጺልኪ፣ ስለዚ ክቕተል ኣይግብኦን እዩ ዝበልክዮ ኸኣ፣ መዳቢ ምሉእ ሓሳብ እዩ። ነዚ ብኣገባብ ርትዒ እንተተንቲንክዮ፣ ትርጉም የብሉን። ብኻልእ ኣዘራርባ፣ ብዙሓት ቀረጽ መንግስቲ ንኸይከፍሉ የታልሉ እዮም። ስለዚ ኣነ ኸኣ ከምኦም ከታልል እየ ምባል ምሓሸኪ። ህዩም፣ ካብ እዩ ዘስምዕ ናብ ይግብኦ ዘስምዕ ምሉእ ሓሳባት ኣብ ዝኾነ ይኹን ብድምድምታ ክትበጽሕ ኣይከኣልን እዩ ይብል። ኣብ ዝተፈላለዩ ጋዜጣታት ዝወጹ ዓንቀጻት፣ ናይ ሰልፊ መደባት፣ መደረታት ወዘተ ልሙድ ዝኾነ ብዙሕ ዝንቡዕን ጌጋን መልእኽቲ ክመሓላለፍ ንዕዘብ። ካልእ ኣብነት ዶ ክውስኸኪ? በጃኻ ዝያዳ ኣብርሃለይ። ንኣብነት ብዙሕ ሰብ ብኣየር ክጓዓዝ ስለ ዝመርጽ፣ ብዙሓት መዕረፊ ነፈርቲ ክህነጹ ኣለዎም እንተ ኢልና፣ እቲ መደምደምታ ቅኑዕ ዶ መስለኪ? ጌጋ እምበር። ምኽንያቱ ምብካል ከባቢታት ኣብ ግምት ኣእቲና፣ ኣብ ክንዲ ብዙሕ መዕርፎ ነፈርቲ፣ ብዙሕ መንገዲ ባቡር ምድሪ ክንሃንጽ ይግብኣና ምበልኩ። ወይ ከኣ ምፍሓር ሓድሽ ጉድጓድ ነዳዲ ንደረጃ መነባብሮ ህዝብና ብ10 ሚእታዊት ክብ ከብሎ እዩ እንተ ኢልና፣ ተቐላጢፍና ኣብ ዳህሳስ ክንኣቱ ኣለና ማለት እዩ። ሕጂ እውን ንምብካል ኣከባቢና ኣብ ግምት ኣየእተናዮን። ወሰኸት ሶፊያ። ሓደ ሓደ እዋን ከኣ፣ እዚ ኣዋጅ እዚ ብሃገራዊ ባይቶ ዝጸደቐ ሕጊ ስለ ዝኾነ፣ ኩሉ ዜጋ ብእኡ ክግዛእ ይግብኦ ይበሃል። ዝበዝሕ ግዜ መዓሙቕ ድሌት ህዝቢ እንተፈቲሽካ ግን፣ ብኣንጻሩ ህዝቢ ዘይቅበሎ ኮይኑ ትረኽቦ። እዝስ ርድኣኒ ሓቅኻ። ስለዚ ክንገብሮ ንዝግብኣና ነገር ምኽኒት መዐቀኒ ዘንጊ ከም ዘይኮነት ንርዳእ። ሓላፍነታዊ ተግባራት ምፍጻም ንርትዓውነትና ኣየድልዮን እዩ። ንስምዒትና ግን ዝያዳ የዕምቖ። ዓለም ድምጽማጻ ክትዓኑ ምምናይ ጸረ ርትዒ ኣይኮነን ይብል ህዩም። ዋእ! መዓናጡኻ ዝሕው ዘብል ዘረባ። በለት ገሪምዋ። ስርዓት ናዚ ጀርመን ሚልዮናት ኣይሁዳውያን ከም ዝቐዘፈ ትዝክርዮ ኢኺ። ሕጂ ስርዓት ናዚ ኣብ ርትዓውነቶም ጌጋ ነይርዎም ዲኺ ትብሊ ወይስ ኣብ ስምዒቶም? ኣብ ስምዒቶም ፍጹም ጌጋ ነይርዎም ምበልኩ። ሓያሎ ሰበ ስልጣን ናዚ ክፉት ኣእምሮ ነይርዎም። ድሕርቲ ረጒድ ኣደጎ ቆርበቶም ግን ዘደንጹ ገምጋምን ውሳኔታትን ይገብሩ ነይሮም። ሓያሎ ካብቶም ሰበ ስልጣን ድሕሪ ኲናት ኣብ ፍርዲ ቀሪቦም። ግን ዘይርትዓውያን ተባሂሎም ኣይኮኑን ተፈሪዶም። ስግድግድ ዘብሉ ፍንፉናት ቀተልቲ ሰብ እዮም ተባሂሎም። ገለ ቀተልቲ እውን ጥዑይ ኣእምሮ የብሎምን ተባሂሎም ካብ ገበን ነጻ ዝልቀቑ ኣለዉ። እዚኣቶም ከኣ ንዝፈጸምዎ ገበን ብሓላፍነት ኣየሕትቶምን እዩ ይበሃሉ። እቲ ዘገርም ግን ክሳብ ሕጂ ዘይስምዒታዊ ገበን ፈጺሙ ተባሂሉ ካብ ፍርዲ ዘምለጠ ሰብ የለን። ከይህሉ ተስፋ እገብር። ክሳብ ሕጂ ሕማቕ ኣብነታት ጥራይ እየ ጠቒሰልኪ። ካልእ ኣብነት ብዕልቕልቕ ዝናብ ኣማኢት ኣሽሓት ስድራ ቤታት ኣብ ጥራሕ ጎልጎል ክድርበዩ ይኽእሉ እዮም። ነዚኣቶም ሽጉራት ክንረድኦምን ንኸይንረድኦምን ብስምዒትና ኢና ንውስኖ። ረጎድቲ ቆርበት እንተኾይንና ግን እቲ ጉዳይ ንርትዒ ኢና እንገድፎ። ምናልባት እውን ኣብዛ ብብዝሒ ህዝቢ ኣዕለቕሊቓ ዘላ ንእሽቶ ዓለምና ገለ ሚልዮናት ሰባት ብሞት እንተጎዲሎማ ጽቡቕ እምበር ሕማቕ ኣይኮነን ኢልና እውን ክንድምድም ንኽእል ንኸውን። እዋእ፣ ከምኡ ምባልሲ ወላ ክትሓስቦ ከለኻ ጥራይ እዩ ርእስኻ ዘናውጽ። በለት ስግድግድ ኢልዋ። ርእስኺ ዘናውጸኪ ግን ርትዕኺ ኣይኮነን፣ ስምዒትኪ እዩ ሶፊያ። እወ ሓቅኻ፣ ተረዲእኒ ወደይ። በርክሊ፣ ኣብ ዙርያ ትነድድ ጸሓይ መንጸሮር ዝሓዛ ፕላኔት። ኣልበርቶ ተንሲኡ ብመስኮት ከማዕዱ ሶፊያ ሰዓበቶ። ክልቲኦም ነቲ ናይ ጥንቲ ህንጻታት እናረኣዩ ከለዉ፣ ሓንቲ ንእሽቶ ነፋሪት ኣብ ጭራኣ ጽሑፍ ዘለዎ ጨርቂ ሒዛ ክትሓልፍ ኣስተብሃሉ። ሶፊያ፣ እቲ ጽሑፍ ናይ ኩባንያታት መለለዪ ኣቑሑ ወይ ናይ ምርኢት ሓበሬታ እዩ ዝኸውን ኢላ ሓሰበት። ኣተኲሮም እንተጠመቱ ግን፣ እቲ ጽሑፍ "ጽቡቕ ዓመተ ልደት ይግበረልኪ ሊላይ" ዝብል እዩ። "ከመይ ዝበለ ጽላለ እዩ እዚ?" በለ ኣልበርቶ። ሶፊያ ግን ርእሳ ነቕኒቓ ጥራይ ብምግራም ኣጽቀጠት። ኣብ ልዕሊ እታ ከተማ ጸሊም ደበና ተንጠልጢሉ ክዘንብ ዝደለየ ይመስል ነበረ። እታ ነፋሪት ኣብቲ ደበና ኣትያ ምስ ተሸርበት፣ ሶፊያ ዝናብ ከይዘነበ ንገዛኣ ክትበጽሕ ከም ዝደለየት ንኣልበርቶ ሓበረቶ። እዚ ደበናን ዝናብን እውን ናይ ማጆር ስራሕ ከይከውን እጠራጠር እየ፣ በለ ኣልበርቶ። እሞ እዚ ማጆርሲ ኣባ ጅጎ ኮይኑ ደኣ ዘይትብለኒ? ኣልበርቶ ኣይመለሰን። ተመሊሱ ግን ኣብ ጠረጴዛ ኮፍ በለ። እሞ ሕጂ ደኣ ብዛዕባ በርክሊ እንድየ ከዕልለኪ ደልየ፣ ምስ በለ፣ ሶፍያ ጽፍሪ ኢዳ ብስና እናቖቆለት ኣጣጢሓ ኮፍ በለት። ጆርጅ በርክሊ፣ 1685 ክሳብ 1755፣ ናይ ኣየርላንድ ኣቡንን ፈላስፋን እዩ ነይሩ። በርክሊ፣ እቶም ናይ ዘመኑ ፈላስፋታትን ስነ ፍልጠተኛታትን ነቲ ዓቃቢ ባህርያዊ ዓለም ዝኾነ ኣባጅጎን እምነተ ክርስትናን የራኽስዎ ኣለዉ ዝብል ስምዒት ኣሕደረ። ይኹን እምበር፣ ንባዕሉ ዘይጸዓድ ተመክሮኣዊ እዩ ነይሩ። ንዓለም ካብቲ ብህዋሳትና እንግንዘቦ ንላዕሊ ክንፈልጣ ኣይንኽእልን ኢና። እቶም ብህዋሳትና እንግንዘቦም ግን ነገራት ኣይኮኑን ኢሉ እዩ ዝኣምን። እንታይ ማለት እዩ? ኣይተረድኣንን። ትዝክሪ እንተኾይንኪ፣ ሎክ ብዛዕባቶም ካልኣዊ ጠባይ ናይ ነገራት ዝብሎም ንጹር ቃለ መግለጺ ክንገብረሎም ዘይንኽእል ምዃንና እዩ ገሊጹ። ንኣብነት፣ ቱፋሕ ቡናዊትን መጻጽን እያ ክንብል ኣይንኽእልን ኢና። ከምኡ ምዃና ንግንዘብ ጥራይ ኢና ክንብል ዝግብኣና። ብዛዕባቶም ቀዳማይ ጠባይ፣ ከም ክብደት፣ ስሕበት ወዘተ ኸኣ፣ ንግዳማዊ ሓቅነት ከባቢና ጥራይ እዮም ዝገልጹ። ነገራዊ ትሕዝቶ ግን ኣለዎም ኢሉ እዩ ነይሩ። እወ፣ እዝክሮ እየ። ሎክ ነገራት ኣብ ክልተ ምኽፋሉ እውን ኣገዳሲ ኢልና ነይርና። እወ፣ ሎክ ልክዕ ከም ደካርትን ስፒኖዛን እቲ ሓቂ ነገራዊ ዓለም እዩ ኢሉ ነይሩ። ነዚ ኸኣ እዩ በርክሊ ብተመክሮኣዊ ሞጎት ገይሩ ኣብ ሕቶ ምልክት ዘእትዎ ዘሎ። በርክሊ፣ እቶም እንርእዮምን እንግንዘቦምን እዮም ህሉዋት፣ ዝጭበጥ ነገር ግን ኣይኮኑን። ኩሎም ብህዋሳትና እንግንዘቦም ዝጭበጥ ትሕዝቶ ኣለዎም እንተኢልና ግን፣ ናብ መደምደምታ ንዘልል ኣለና ማለት እዩ። እዚ ንኽንብል ዘኽእለና መሰረታዊ ተመክሮ ግን የብልናን ይብል። እንታይ ዓይነት ዕሽነት እዩ እዚ? ኢላ ሶፍያ ብኢዳ ነቲ ጠረጴዛ ዘበጠቶ። እዚ ሕጂ ጠረጴዛ ኣይኮነን፣ ዝጭበጥ ነገር ኣይኮነን ድዩ ዝብለና ዘሎ? ነቲ ጠረጴዛ ምስ ዘበጥክዮ እንታይ ተሰሚዑኪ? ተሪር ነገር ወቒዐ። ተሪር ምዃኑ ድማ ተሰሚዑኒ። ሓደ ተሪር ነገር ተሰሚዑኪ። እቲ ሓቀኛ ነገር ናይቲ ጠረጴዛ ግን ኣይተሰምዓክን። ኣብ ድቃስኪ ሓደ ተሪር ነገር ከም ዝሃረምኪ እውን ክትሓልሚ ትኽእሊ ኢኺ። ከም ሓቂ ግን ኣብ ሕልሚ ተሪር ነገር ዝበሃል የለን። ሓቀይ እንዴ? እወ ሓቅኻ። ግን እቲ ጠረጴዛ ተሪር ስለ ዝኾነ እኮ እዩ ተሪር ዝተሰምዓኒ። በርክሊ ኣብ መንፈስ እዩ ዝኣምን ነይሩ። ኣብ እንግድዓ ንቕሓትና ዘሎ ሓሳባት ናቱ ጠንቂ ኣለዎ። እዚ ጠንቂ እዚ ግን ነገራዊ ዘይኮነስ መንፈሳዊ እዩ ኢሉ ይኣምን። ብናይ በርክሊ እምነት ናተይ ነፍሲ ጠንቂ ናይ ሓሳባት እያ። ናይዚ መንፈስ እዚ ጠንቂ ኸኣ እዩ ንኹሉ ኣብ ኩሉ ከም ዝህሉ ዝገብሮ። እንታይ መንፈስ ኢኻ ትብል ዘለኻ? ኣነጺርካ እባ ግለጸለይ። በርክሊ መንፈስ ክብል ከሎ ኣባጅጎ ማለት እዩ። ሕሉፍ ሓሊፉ ካብ መግለጺ ህላወ ደቂ ሰብ፣ ህላወ ኣባጅጎ እዩ እቲ ብዝያዳ ዝበርሀን ዝነጸረን መግለጺ ይብል። ህላወና እውን የጠራጥር እዩ ማለት እዩ። እወን ኣይፋልን። በርክሊ ኩሉ ዝስምዓናን እንርእዮን ሳላ ሓይሊ ኣባጅጎ እዩ። ምኽንያቱ ኣባጅጎ ኣብ ንቕሓትና ተጠምጢሙ እዩ ነቲ ማእለያ ዘይብሉ ሓሳባትናን ስውጠትናን ከም ዝህሉ ዝገብሮ። ብኡ ተቐይድና ከም ንጓዓዝ ድማ ይገብረና። ኩሉ ኣብ ዙርያና ዘሎ ዓለምን ህይወትናን ብምሉኡ ኣብ ውሽጢ ኣባጅጎ እዩ ዝነብር። ንኹሉ ክህሉ ዝገበረ ኸኣ ንሱ እዩ። ስለዚ ንሕና ኣብ ሓንጎል ኣባጅጎ ኢና ንነብር ይብል። ናይ ብሓቂ ዘገርም እዩ፣ በለት ተደኒቓ። ስለዚ ምዃንን ዘይምዃንን ኣይኮነን እቲ ዝተማልአ ሕቶ። ንሕናኸ መን ኢና ዝብል ተወሳኺ ሕቶ እውን ኣሎ። ናይ ብሓቂ ንሕና ስጋን ደምን ዝለበስና ሰብ ዲና? ዓለምናኸ ሓቀኛ ነገር ዝሓቖፈት ድያ? ወይስ ብረቂቕ ኣእምሮ ኢና ተኸቢብና ዘሎና? ይብል። በርክሊ ንነገራዊ ጭቡጥነት ጥራይ ኣይኮነን ኣብ ምልክት ሕቶ ዘእተዎ። ግዜን ቦታን እውን ናይ ብሓቂ ናይ ገዛእ ርእሶም ነጻ ህላወ እንተለዎም ይሓትት። ብናይ ሰብ ኣተሓሳስባ ግዜን ቦታን ኣብ ኣእምሮ ዝተማህዘ ኣምር እውን ክኸውን ይኽእል እዩ። ሰሙን ክልተ ሰሙን ናይ ሰብ፣ ናይ ኣባዥጎ ሰሙን ክልተ ሰሙን ዘይክኸውን ይኽእል እዩ ይብል። በርክሊ ነቲ ኩሉ መንፈስ ኣብ ውሽጢ ናይ ክርስትና ኣባዥጎ እዩ ዝነብር ኢልዎ ዲኻ ኢልካኒ? በለቶ። እወ ኢለኪ። ግን ንዓና፣ ንዓና፣ እወ፣ ንዓይን ንዓኽን፣ እቲ መንፈስ ጠንቂ ናይ ኩሉ ኣብ ኩሉ ዝኾነ ኣቦ ሊላይ እውን ይኸውን። ሶፍያ ሰንቢዳ ኣዒንታ ኣፍጢጣ ጠመተቶ። ብቕጽበት ሓሳባት ኣብ ኣእምሮኣ ከተገናዝብ ከኣ ጀመረት። ከምኡ ኢልካዮ? ካልእ መግለጺ እሞ እንታይ ክህበሉ? ነቲ ኩሉ ንዓይን ንዓኽን ዘጓነፈና ዝነበረ፣ እቲ ፖስትካርድታት፣ ፈቐድኡ ዝጸንሓኪ ምልክታት፣ ሀርመስ ምዝራቡ፣ ኣነ እውን ስምኪ ገዲፈ መልሓሰይ ምዕንቃፉ። እዋእ፣ ስምኪ ሊላይ ምዃኑ እናፈለጥኩ፣ ኩሉ ሳዕ ሶፍያ ምባለይ ወዘተ ይገርመክን? እዋእ፣ ሕጂ እሞ ተሓዋዊሱካ ኣሎ። እወ፣ ተሓዋዊሱኒ። ሓንጎለይ ይዞረኒ ኣሎ። ልክዕ ከምታ መንጸሮር ሒዝዋ ኣብ ዙርያ ትነድድ ጸሓይ ሸንኮለል እትብል ፕላኔት። እዛ ትነድድ ጸሓይ ሕጂ ኣቦ ሊላይ እዩ ማለትካ ድዩ? ሓተተት ገሪምዋ። ክትብሊ ትኽእሊ ኢኺ። ኣቦ ሊላይ እሞ ሕጂ ንዓይን ንዓኻንሲ ከም ኣባዥጎና እዩ ማለት ድዩ? ብግልጺ ንምዝራብ እወ ከምኡ እዩ። ሊላይ ባዕላኸ? ሊላይ ከኣ መልኣኽ እያ። ሊላይሲ ብመንፈስ ዝተቐየረት እያ ማለት እዩ? እሞ ኣልበርት ከይሲ እዩ ብዛዕባና ኩሉ ንሊላይ ዝነግራ ዘሎ? ወይ ከኣ ብዛዕባና ዝጽሕፈላ ዘሎ? ምኽንያቱ ነቲ ናትና ጭቡጥነት ዘምጸ ነገር ስለ ዘይንፈልጦን ዘይንርድኦን። እቲ ግዳማዊ ጭቡጥ ህልውናና ብንፋስ ድዩ ብወረቐት ድዩ ብጽሑፍ ድዩ ተሰሪሑ ክንፈልጦ ኣይንኽእልን ኢና። ንሕና እንፈልጥ መንፈስ ምዃንና ጥራይ እዩ። ሊላይ ከኣ መልኣኽ ምዃና ጥራይ ኢና ንፈልጥ ማለት እዩ። እወ፣ ሊላይ መልኣኽ እያ። መዛዘሚት ክትኮነና፣ ሕጉስ ዓመተ ልደት ይግበረልኪ ሊላይ። ብኡ ብኡ ብርሃን መብረቕ ብመስኮት ነቲ ገዛ ኮልዖ። ድምጺ ነጎዳ ከኣ ምስኡ። ሶፍያ ንኣልበርቶ ብታህዋኽ ተሰናቢታቶ ንገዛኣ ክትከይድ ማዕጾ ከፈተት። እናወጸት፣ ሀርመስ ካብ ድቃሱ ተንሲኡ፣ "ኣብ ርክብና ሊላይ" ዝበላ መሰላ። ግዜ ግን የብላን። ብጉያ ኣብ ጽርግያ በጺሓ፣ ዝጅምር ዘሎ ዝናብ እናረኣየት መንገዲ ገዝኣ ኣምርሐት። ከተማ ሓሊፋ ንሜዳ ኩዕሶ ሰጊራ እናጎየየት፣ ኣዲኣ እውን ናብኣ ገጻ ክትጎዪ ረኣየታ። ተራኺበን ከኣ ተሓቋቖፋ። "ኣንቲ ቆልዓ፣ እንታይ እዩ ወሪዱኪ ዘሎ?" በለት ኣዲኣ። "እንድዒ፣ ካብ ሕማቕ ሕልሚ ዝተበራበርኩ ኮይኑ እዩ ተሰሚዑኒ ዘሎ" በለት እናነብዐት። የርክሊ። ዓባየይ ካብ ሓንቲ ኣርሆ ዝዓደገታ ኣረጊት መስትያት ሰገለት። ሊላይ ኣልበርት ከይሲ ኣብ ጎጆ ማዦር ካብ መደቀሲኣ ተበራበረት። ገና ሰዓት 6 ንግሆ፣ ጸሓይ ወጺኣ መሬት በሪሁ እዩ። ካብ ዓራት ወሪዳ፣ ካብቲ ኣብ መንደቕ ተሰቒሉ ዝነበረ ዓውደ ኣዋርሕ፣ ነታ ናይ ትማሊ ዕለት 14 ሰነ 1990 እትብል ገጽ ነጺላ ቀደደታ። ንሎሚ ዓርቢ 15 ሰነ ግን ብቐይሕ ቀለም ምልክት ገይራትላ ነይራ እያ። ዕለት 15 ናይ መበል 15 ዓመት ዕድሚኣ ፍልይትን ዘይትድገምን መዓልቲ እያ። ካብ ሎሚ ንነጀው እኽልቲ ጎርዞ ተባሂላ ትጽውዓሉ ፋልመይቲ መዓልቲ እያ። ተወሳኺ ሓጎስ ከኣ ኣለዋ። ካብ ሎሚ መዓልቲ ጀሚራ ናይ ክረምቲ ዕረፍቲ ስለ ዝጅመር ናብ ቤት ትምህርቲ ኣይክትከይድን እያ። ኣቦኣ እውን ካብ ሊባኖስ ድሕሪ ሰሙን ክመጽእ እዩ። ኩሉ ተደማሚሩ ባህ በላ። እዛ ሕጉስ ቅነ። ሊላይ ናብ መስኮት ቀሪባ ነቲ ጀርዲኖም ኣማዕደወቶ። ኪኖ ገምገም ቀላይ፣ ኣብቲ መዐሸጊ ጀላቡ ጥቓቲ ዝተረበበ ጸፋሕቲ ጣዋሉ ናቶም ሳንዱቕ ርእያ፣ ጓል 6 ዓመት ከላ ዝገበረቶ ዘከረት። ንበይና ኣብታ ሳንቡቕ ተወጢሓ እናጀለበት ኣብቲ ሓደ ገምገም ክትበጽሕ ከላ፣ ካብታ ሳንቡቕ ሰንከልከል ኢላ ወዲቓ ኣብቲ ቀላይ ከም ዝኣተወት፣ ኩሉ ኣካላታ ብማይ ጀብጂቡ ብኽንደይ ፈንጠርጠር ባዕላ ከም ዝወጸትን ኣዲኣ ሰንቢዳ ከም ዝተቐበለታን ዘከረት። እታ መዓልቲ እቲኣ ኩሉ ሳዕ ስለ እትዝክራ፣ ብዙሕ ግዜ ኣብ ሕልማ እውን ከይተረፈ ትመጽኣ እያ። ሕጂ ግን ጎርዞ ጓል ኣኺላ፣ ጀርዲኖም ክሳብ ክንድቲ ልሙዕ ኣይነበረን። ብኽንክን እውን ኣይተታሕዘን። ገለ ከም ብርቱዃን፣ ለሚን፣ ሮማን ዝኣመሰሉ ቆዲሮም ተዓሲባ፣ ወላ ኣይልማዕ፣ ኩሉ ግን ናይ ሊላ እዩ። ቀደም ኣባሓጎኣ ዘጽንሓሎም ንእሽቶ ጎጆን ገፊሕ መሬትን ጀርዲንን እዩ። ኣባሓጎ ሊላይ ነዚ ገዛ ቅድሚ ከባቢ 100 ዓመት እዩ ሃኒጽዎ። ንሱ ካፒተን ናይ ሓንቲ መርከብ ብምንባሩ፣ ክሳብ ሎሚ ነቲ ገዛ ቤት ካፒተን ኢሎም ዝጽውዕዎ ኣለዉ። ትማሊ ብርቱዕ ዝናብ ዘኒቡ ነይሩ። ቁልዕነት ሊላይ ከኣ ምስቲ ውሕጅ ተሓጺቡ ዝኸደ ኮይኑ ተሰምዓ። ጀርዲኖም ምሉእ ጠሊ ሒዙ፣ ሎሚ ግን ደመና ዝበሃል ዘይብሉ ብሩህ ሰማይን ብርሃን ጸሓይን እዩ። ሊላይ ኣብታ ኣብ መንደቕ ተሰቒላ ዘላ ዓባይ ኣረጊት መስትያት ቀሪባ ንኣካላታ ክትዕዘቦ ጀመረት። መዓንጣኣ ብኢዳ እስር ኣቢላ፣ "ጽብቕቲ ድየ ክፍእቲ? ኣይክፍእቲ፣ ኣይጽብቕቲ። ማእከለይቲ እየ። ጸጉረይ እውን ኣይነዊሕ ኣይሓጺር። ይኣኽላን እየን። ስለ ዝተዓዃለላ ኸኣ ይብህጋ እየን። ኣጥባተይ ምልክት ጉርዝና እየን። ካብ ዘለወኦ ቁሩብ ዕብይ ክብላለ እየን።" ዋላ እዚ እናሓሰበት ከላ ግን ገና ዝዓበየት ኣይመሰላን። ኣዒንተይ ድየን ወይስ መዓጓጉርተይ ናይ ቆልዓ ዝመስላ? እዛ መስትያት ዝሪኣ ዘለኹ ጓል ድየ ወይ ካልእ ጎርዞ? እናበለት ምስ መልክዓ ነዊሕ ኣዕለለት። እዛ ዓባይ ኣረጊት መስትያት ወትሩ ብዛዕባ ኣቦኣ ተዘክራ። ንሱ ኣብታ ከም ቤት ጽሕፈትን ቤት ንባብን ዝጥቀመላ ክፍሊ እዩ ነታ መስትያት ዝሰቕላ ነይሩ። ሊላይ ጓሉ ኣቦኣ ኣብታ ክፍሊ እናሰርሐ ከሎ ወትሩ ትመጾ። ሊላይ ሕጂ ክትዝክሮ ከም እትኽእል ሓደ ነባሪ ስራሕ ክገድፍ እዩ ዝሓስብ ነይሩ። ሓደ ግዜ ልብ ወለድ መጽሓፍ ክጽሕፍ ወሲኑ ነይሩ፣ ግን ኣይተዓወተን። ንዑ ኣቋሪጹ ግን ውሑዳት ግጥምታትን ካልእ ንኣሽቱ ነገራትን ንማሕተም ኣብቂዑ እዩ። ስም ኣቦኣ ኣብ ጋዜጣ ተሓቲሙ ክትርኢ ክሳብ ክንደይ ትፍሳህ ምንባራ ሊላይ ዘከረት። ነዊሕ ዓመታት ትገብር ኣቦ ሊላይ ብዛዕባ እታ መስትያት ዝበላ ትዝ በላ። እዚኣ መስትያት ዓባየይ ካብ ሓንቲ ምንያ ኮለል ኣርሆ ዝዓደገታ ናይ ቀደም እያ። ሰጋሊትካ እያ ቀሪብኪ ርኣያ እሞ፣ ሓንቲ ዓይንኺ እንተጸቒጥክላ፣ እታ ኣብ መስትያት ዘላ ብኽልተ ዓይና እያ እትጸቕጠልኪ፣ እናበለ የላግጸላ ከም ዝነበረ ዘከረት። ብዙሕ ግዜ እናተመላለሰት ፈቲና ተሓሊላ ከም ዝገደፈቶ ሕጂ ክትዝክሮ ከላ የስሕቓ። ሊላይ ናብ ዓራታ ቁሊሕ ኢላ ኣብ ትርኣሳ ሓደ ብሰማያዊን ቀይሕን ሕዛብ ዝተዓሸገ ውቁብ ኣቕሓ ርእያ ኣልዓለቶ። ናይ ልደተይ ህያብ? እቲ ምስጢራዊ ኣቦይ ኣብ ዝሰደዶ ፖስት ካርድ ህያብ ናይ ልደትኪ እናበለ እንታይ ምዃኑ ግን ዘይነግረኒ እዩ ዝኸውን፣ በለት። ብተወሳኺ ኣብ ዝሰደደላ ፖስት ካርድታት ምስ ሓንቲ ካልእ ጓል ከም ዝራኸብ፣ ነታ ጓል እውን ቅዳሕ ናይተን ኩለን ፖስት ካርድታት ከም ዝለኣኸላ ነጊርዋ ነይሩ እዩ። ዘከረት። ከምኡውን ኣቦኣ፣ ውድብ ሕቡራት ሃገራት ሓደ መዓልቲ ኣብ ዓለም ሰላም ዘስፍንሉ ህሞት ከም ዝተመነየ ወዘተ ዘከረት። ነታ ጠቕላሊ ሒዛ፣ ማማ ሕብስትን ሽምዓን ሒዛ ምስ መጸት ዶ ክኸፍቶ ወይስ ሕጂ? ኢላ ነግ ፈረግ በለት። ክትጽበ ግን ዓቕሊ ኣይገበረትን። ነቲ ገዚፍ ጥቕላል ከፊታ ረኣየቶ። ኣብ ልዕሊኡ፣ "ናብ ሊላይ ጓለይ፣ ካብ ዘፍቅረኪ ኣቦኺ" ዝብል ዝተጻሕፎ ገዚፍ ፋይል ረኸበት። እዚ እቲ ህያብ። ገረማ። "እቲ ዝህበኪ ህያብ ምስ ካልኦት ሰባት እውን ክትካፈልዮ ኢኺ" ኢልዋ ከም ዝነበረ ዘከረት። ብታህዋኽ ገናጺላ እንተረኣየቶ፣ እቲ ጽሕፈት ብናይ ኣቦኣ ጸሓፊት መኪና ዝተጻሕፈ ምዃኑ ተገንዘበት። ኣብታ ቀዳመይቲ ገጽ፣ ሶፍያ ትብል ኣርእስቲ ብኢድ ተወሪቕዋ። ኣብ እግሪ እታ ገጽ ከኣ ስም ጸሓፊ ዝተመልከተላ ሓንቲ ግጥሚ። "ሓቀኛ ንቕሓት ንሰብ ከም ብርሃን ጸሓይ ንመሬት እዩ።" ሊላይ ቀዳማይ ምዕራፍ ምስ ገንጸለት፣ ገነተ ኤደን ትብል ኣብ ዓራት ኣትያ መተርኣስ ተኺላ ብምጽጋዕ፣ ኣጣጢሓ ብህንጡይ መንፈስ ከተንብብ ጀመረት። ሶፍያ ኣማንዮስ ካብ ትምህርቲ ተፈዲሳ ንገዛኣ ትኸይድ ነበረት። "ሰብሲ ምዕቡል ኮምፒውተር ማለት እኮ እዩ" በለት ዮሃና መሓዛኣ ብዛዕባ ሮቦትስ እናዕለላ። ሶፍያ ግን፣ "ሰብ ደኣ ካብ ሓንቲ ምዕብልቲ ኮምፒውተር ንላዕሊ ክኸውን ኣለዎ እምበር" እናበለት ከላ፣ ነንገዝአን ኣምሪሐን ተፈላለያ። ሊላይ ንባባ ቀጸለት። ዕለተ ልደታ ምዃኑ እውን ረስዓቶ። ኣቦይ መጽሓፍ ጽሒፉ ማለት እዩ። ነታ ዝሓስባ ዝነበረ ልበወለድ መጽሓፍ ኣብ ሊባኖስ ኮይኑ ወዲእዋ ክኸውን ኣለዎ። ቀጻሊ እውን ኣብ ሊባኖስ ግዜ ኣብ ልዕሊ ኢድካ ከም ዝንጠልጠል እዩ ዝሕብር ነይሩ። እዛ ሶፍያ ትበሃል ቆልዓ ድኾን ትኸውን እታ ክትረኽብያ ኢኺ ዝበለኒ? ኣብ መንጎ ትሓስብ ንባባ ቀጸለት። ኣብ ዓሚቕ ስምዒት ኣቲኻ ሓደ መዓልቲ ክትመውት ምዃንካ እንተረጋጊጽካ ጥራይ ኢኻ መቐረት ህይወት እትግንዘብ። ዓለም ካበይ እያ መጺኣ? ኣብ ሓደ ህሞት ገለ ነገር ካብ ባዶሽ መጺኡ ክኸውን ኣለዎ። እዚ ግን ክኸውን ይኽእል ድዩ? እዚ ከምቲ ዓለምሲ ወትሩ ነይራ እያ ክበሃል ዘይከኣል ማለት እዩ። ሊላይ ንባባ እናቐጸለት፣ ሶፍያ ካብ ሊባኖስ ፖስት ካርድ ከም ዝተቐበለት ኣብቲ ጽሑፍ ተጠቒሱ። ሊላይ ጓለይ፣ እንቋዕ ኣብ መበል 15 ልደትኪ ኣብጽሓኪ። ክትርድእኒ ተስፋ እናገበርኩ፣ ብጽቡቕ ንኽትዓብዪ ዝሕግዘኪ ዓቢ ህያብ ክገብረልኪ መዲበ ኣለኹ። እዚኣ ብሶፍያ ኣቢላ ከም ትበጽሓኪ ምግባረይ ይቕረ ግበርለይ። እቲ ዝቐለለ መንገዲ ኮይኑኒ እዩ። ዝፈትወኪ ኣቦኺ ኣልበርት ከይሲ። ኣቦኣ ተዋዛይን ምስጢረኛን ምዃኑ ትፈልጥ እያ። ናይ ሕጂ ግን በዚሑ። ነታ ጽሕፍቲ ኣብ ክንዲ ብቲ ፖስት ካርድ ዝጽሕፋ፣ ስለምንታይ ኣብ መጽሓፍ ጽሒፍዋ? ምስክነይቲ ሶፍያ፣ ደንጺዋ ይህሉ። ንባባ ቀጸለት። ናብ ካልእ ክኸይድ ዝግብኦ ፖስት ካርድ ብናይ ሶፍያ ኣድራሻ ገይሩ ዝሰድድ እንታይ ዓይነት ኣቦ እዩ? ከመይ ዝበለ መታለሊ ኣቦ እዩ? ንጓሉ ምእንቲ ከይበጽሓ ናብ ካልእ ኣድራሻ ፖስት ካርድ ዝልእኽ፣ እቲ ዝቐለለ መንገዲ ከኣ ይብሎ። ንምዃኑ ንሊላይ ሕጂ ኣበይ ክረኽባ እየ? ሊላይ ኣብዚ ጽሑፍ ኣቦኣ መታለሊ ተባሂሉ ባህ ኣይበላን። መሊሳ ገንጺላ ንባባ ቀጸለት። ኣብ ካልኣይ ምዕራፍ፣ እታ ናይ ሽሕር ባርኔጣ፣ ሓደ ስቱር ሰብ ንሶፍያ ዝጸሓፈላ ነዊሕ ደብዳቤ ኣንበበት። ስለምንታይ ህሉዋት ኮይንና ኣብ ዝብል ሕቶ ዝያዳ ግዱስ ምዃን፣ ከም ቴምብራት ምውህላል ቀሊል ዝንባለ ኣይኮነን። እቶም ከምዚ ዓይነት ሕቶ ዝሓቱ ሰባት፣ ኣብቲ ካብ ፍጥረት ሰብ ኣትሒዙ ዘካትዕ ዘሎ ኣርእስቲ ተኻፈልቲ እዮም። ሶፍያ ዛሕ ኢላ ደኺማ እያ። ሊላይ እውን ከምኡ። ኣቦኣ ንመዓልቲ ልደታ ጥራይ ኣይኮነን ጽሒፉ። ዘደንቕ መጽሓፍ እዩ ጽሒፉ። ነቲ ጉዳይ ንምሕጻሩ፣ ሓንቲ ዓባይ ጻዕዳ ማንቲለ ካብታ ወጥዋጥ ባርኔጣ ቦሎኽ ትብል። እቲ ሽሕር ቢልዮናት ዓመታት ዝወሰደ እዩ። ኩሉ መዋቲ ፍጥረት ኣብ ጫፍ ጸጉሪ ናይታ ማንቲለ እዩ ተፈጢሩ። ኣብኡ ሰፊሩ ነቲ ዘይከኣል ሽሕር የድንቕ። ዕድመ እናወሰኸ ክኸይድ ከሎ ኸኣ፣ ካብ ጫፍ ናይቲ ጸጉራ ንውሽጢ እናወረደ፣ እናወረደ፣ ኣብኡ ኣጣጢሑ ተዓቢጡ ይነብር። ኣብ ውሽጢ እቲ ጸጉሪ ናይታ ማንቲለ ማሚቓ እትነብር ሶፍያ ጥራይ ኣይኮነትን። ሊላይ እውን ሎሚ ጓል 15 ዓመት መሊኣ እያ። ሕጂ ኸኣ እዩ እቲ ንውሽጢ ዶ ወይስ ኣብ ጫፍ ናይቲ ጸጉሪ ንኽትነብር እትመርጸሉ መዓልቲ። ብዛዕባ ግሪኻዊ ባህርያዊ ፍልስፍና ኣንበበት። ሊላይ ኣቦኣ ኣብ ፍልስፍና ኣዝዩ ይግደስ ከም ዝነበረ ትፈልጥ እያ። ሓደ መዓልቲ ፍልስፍና ከም ስሩዕ ትምህርቲ ንተምሃሮ ክወሃቦም ኣለዎ ኢሉ ኣብ ጋዜጣ ጽሒፉ ነይሩ። ብዛዕባ እዚ ኣኼባ ክግበር ኣለዎ ኢሉ እውን ኣሚሙ። ሰዓት 7:30 ኮነ። ኣዲኣ ቁርሲ ሒዛትላ ከይመጸት ዝያዳ ከተንብብ ደለየት። ኣብ ጉዳይ ሶፍያን ፍልስፍናዊ ሕቶታትን ተዓብሊላ ቀጸለት። ናይ ዴሞክሪቶስ ምዕራፍ ከተንብቦ ጀመረት። ንሶፍያ ዝያዳ ክሓስብ ዝገብርዎ ሕቶታት፣ ስለምንታይ እዩ ሌጎ እቲ ዝዓበየ ምህዞ ዝተባህለ? ዴሞክሪቶስ ምስቶም ቅድሚኡ ዝነበሩ ፈላስፋታት ዝተሰማምዑሉ ነጥቢ ምቅይያር ባህሪ፣ ነገራት ብወዝቢ ስለ ዝቕየሩ ኣይኮነን። ዝኾነ ፍጡር ብኣዝዮም ደቀቕትን ዘይቅየሩን ዘለኣለማውያን ባእታታት ዝተነድቀ እዩ። እዞም ደቀቕቲ ባእታታት እዚኣቶም ዴሞክሪቶስ ኣቶማት ኢሉ ይሰምዮም። ሊላይ ብዛዕባ እታ ሶፍያ ኣብ ትርኣሳ ዝጸንሓታ ቀያሕ ሻርባ፣ እቲ ፈላስፋ መምህር ንሶፍያ ዝጸሓፈላ ደብዳቤ፣ ሓንቲ ቀያሕ ሻርባ እንተረኺብኪ ብጥንቃቐ ሓዝያ፣ ምስ ካልእ ኣቑሑ ከይትሓዋውስያ ዝበላ ኣንቢባ፣ ባህ ግን ኣይበላን። ኣዲኣ ናብ መደቀሲ ጓላ እናቐረበት፣ ገና ማዕጾ ከይከፈተት፣ "ሕጉስ ዕለተ ልደት ሊላይ" እናበለት ክትዝምር ሰምዓታ። ኣብታ ደቂቕ እቲኣ ሊላይ ኣብቲ ጽሑፍ፣ ሶፍያ ናይ ቪድዮ ካሴት ካብ ኣተና ከም ዝመጸታ ኣንበበት። ብታህዋኽ ንባባ እናቐጸለት፣ "እተው ማማ" በለት። እቲ ፈላስፋ ኣብ ኣክሮፖሊስ ኮይኑ ንሶፍያ ይዛረባ። መልክዑን ጭሕሙን ንባባ ይመስል ኢላ ሓሰበት። ኣዲኣ ኣተወት። ደጊማ ኸኣ፣ "ሕጉስ ልደት" ክትብል ኣቓልቦ ጓላ ስኢና ገረማ። "ኣብኡ ኣቐምጥዮ" በለት ንባባ እናቐጸለት ሊላይ። "እዋ፣ ኣገዳሲ ጽሑፍ ዝንበብ ሒዘ ኣለኹ" በለት ንኣዲኣ ዘረባኣ ከየወዳእታ። "ሎሚ እኳ ኢኺ 15፣ ማማ፣ ኣተነ ዶ ኸይድኪ ትፈልጢ?" በለት ሕጂ እውን ኮሊፋታ። "ኣይፈልጥን። እንታይ ተረኺቡ? እቲ ኩሉ ጥንታዊ ኣብያተ መቕደስ ክሳብ ሕጂ ብጠጠው ምህላዉ ዘገርም እዩ። ናይ 2500 ዓመት ካዩ። እቲ ካብ ኩሉ ዝዓበየ ኸኣ ኣዳራሽ ድንግል እዩ ዝበሃል። ካብ ኣቦኺ ዝመጸ ህያብ ከፊትክዮ ዲኺ?" "ኣየናይ ህያብ?" "ናባይ እሞ ጠምቲ። ደንዚዝኪ ኣለኺ። እንታይ ዲኺ ኮይንኪ?" ኣዲኣ 15 ዝበርሁ ሽምዓታት፣ ብሽኮትን ሕብስትን፣ ከምኡውን ሓንቲ ብጽቡቕ ወረቐት ዝተጠቕለለት ህያብ ዝሓዘት ዓባይ ሸሓነ ሒዛያ ንጓላ ብደዋ ተዛረባ። "ይቕረ በለለይ ማማ፣ ዝሓዝክዎ ጽሑፍ እንድዩ ስሒቡኒ።" "እንታይ ድዩ ጽሒፉልኪ? ኣቦኺ እኮ ጊንጢ ካብ ዝጽሕፍ ሓያሎ ገይሩ እዩ። በል እዛ ናተይ ህያብከ ኣይትኸፍትያን ዲኺ?" ሊላይ ንኣዲኣ ከተቐይማ ስለ ዘይደለየት፣ ከም ብሓድሽ ይቕሬታ ሓቲታ ከፈተታ። ሓንቲ ወርቂ በናጀር እያ። በታ ህያብ ተሓጒሳ ንኣዲኣ ሰዓመታ። "ኣቦኺ እንታይ እዩ ጽሒፉልኪ?" "ታሪኽ እዩ ጽሒፉለይ፣ ናይ ፍልስፍና ታሪኽ። ሕጂ ግን ግደፍኒ፣ እቲ ጽሑፍ መቂሩኒ ስለ ዘሎ ከንብቦ ደልየ ኣለኹ። እቲ ፈላስፋ ኸኣ ኣብታ ጫፍ ኣክሮፖሊስ በጺሑ ኣሎ" በለታ። "መን እዩ እዚ ፈላስፋ?" "እንታይ ፈሊጠልክኒ? እንድዕሉ፣ ወላ ሶፍያ እውን ኣይፈለጠቶን" መለሰት ሊላይ። "በለ፣ ኣነ እውን ክገድፈኪ ስራሕ ኣሎኒ። ጾምኪ ከይተርፍዲ ቁርስኺ ብልዒ፣ ክዳንኪ ኸኣ ቀራሪበልኪ ኣለኹ" ኢላታ ካብ መደቀሲ ጓላ ወጺኣ ኸደት። እቲ ፈላስፋ ካብ ኣክሮፖሊስ ወሪዱ ናብቲ ኣደባባይ ከተማ ኣተነ በጽሐ። ሊላይ ኣብ ውሽጢ እታ ጥንታዊት ከተማ ሓደሽቲ ህንጻታት ከም ቃንጥሻ በቒሎም ዝብል ምስ ኣንበበት፣ ኩሉ ኣብ ኣእምሮኣ ተሳእለ። ኣዝዩ ደንጸዋ። ኣቦኣ፣ ኩለን ኣባላት ውድብ ሕቡራት ሃገራት ተሰማሚዐን ሓደ ቅርጹ ከምቲ ናይ ኣተነ ኣደባባይ ዝመስል እንተዝሃንጻ እሞ፣ ኣብኡ ናይ ምንካይ ኣጽዋርን መስርሕ ሰላምን ዝዝተየሉ መጠርነፊ ኣኼባታት ምኾነ ኢሉ ዝእምም ዝነበረ ዘከረት። ብድሕሪ እዚ ቀጺላ ናይ ፕላቶ ኣንበበት። ነፍሲ ብኣኽናፍ ፍቕሪ ገይራ በሪራ ናብ ናይ ሓሳባት ዓለም፣ ናብ ቤታ ክትዓርፍ ትህንጠ። ካብ መቑሕ ሰንሰለት ስጋ ክትናገፍ እሞ ነጻ ክትከውን። ሶፍያ በታ መሕቢእታ በዓቲ ተንፋሒዃ ንሀርመስ ትኸዶ። ሀርመስ ግን ተዓዚሩ እዩ። ብዛዕባ ፕላቶ ምስ ኣንበበት፣ ሶፍያ ነቲ ጫካ ሰጊራ ተጓዒዛ ኣብ ሓንቲ ኣብ ገምገም ቀላይ እትርከብ ጎጆ በጽሐት። ገዛ ኣትያ ናይ ሓደ ሰብ ቅብኣ ረኣየት። እታ ቅብኣ የርክሊ ዝብል ጽሑፍ ኣብ እግራ ኣለዋ። ሊላይ እቲ የርክሊ መን ምዃኑ ኣይሰሓተቶን። ሶፍያ ግን ካልእ በርክሊ ዝተጻሕፎ ቅብኣ እውን ረኺባ እያ። እንታይ ስግንጢር እዩ? ሊላይ ነቲ ጥማር ጽሑፋት ኣብ ወሰን ዓራታ ኣቐሚጣ፣ ኣብ ከብሒ መጻሕፍታ ደልያ፣ ሰለስተ ክፋላት መጻሕፍቲ በርክሊ ኣውረደት። እዚኣተን ኣብ ዝሓለፈ ዓመተ ልደታ ህያብ ዝተዋህባ ናይ በርክሊ ኢንሳይክሎፔድያ እየን። ጆርጅ በርክሊ 1685 ክሳብ 1755 እንግሊዛዊ ፈላስፋ፣ ናይ ክሎይን ኣቡን፣ ኪኖ ኣእምሮ ወዲ ሰብ ዝኾነ ይኹን ነገራዊ ዓለም ክህሉ ኣይክእልን እዩ። ህዋሳትና ዝርእይዎን ዝሰምዕዎን ኩሉ ካብ ኣባጅጎ እዩ ዝመጽእ ኢሉ ዝኣምን ነበረ። ቀንዲ ኣበርክትኡ መትከላት ሰብኣዊ ፍልጠት ዝብል ድርሳን ኣብ 1710 ዝጸሓፎ እዩ። ሊላይ መሊሱ ደንጸዋ። እተን ክልተ ቅብኣ ኣቦኣ ባዕሉ ኣብ መንደቕ ከም ዝሰቐለን ኣይተጠራጠረትን። ተመሳሳልነት ኣስማቶም በርክሊ የርክሊ ምኽንያት ይህልዎ ዶ ኾን? ኢላ ሓሰበት። በርክሊ ነገራዊ ዓለም ኪኖ ኣእምሮ ደቂ ሰብ ክህሉ ይክእልን ኢሉ ኣሎ ኢሉ ዘረጋገጸ እውን የለን። ብዝኾነ ንሶፊያ ዝጻወተላ ዘሎ ኣቦኣ ምዃኑ ዝያዳ ኣረጋገጸት። ሊላይ ንባባ ቀጺላ ብዛዕባ እታ ንሶፊያ መስትያት ዘቐለጸትላ ቆልዓን እታ ዝረኸበታ ማሕፉዳን ኣንበበት። ሊላይ ከመይ ገይሩ ክኸውን ይኽእል? ኢላ ሓሰበት። እታ ናተይ ማሕፉዳ ሶፊያ ክትረኽባ ኣይትኽእልን እያ። ምስክነይቲ ሶፊያ፣ ከመይ ገይሩ እዩ ክርድኣካ ብዘይክእል ንኣእምሮኣ ብዘየናሕሲ ተቖጻጺርዎ? ንመጀመርያ ግዜ ሊላይ ንሶፊያ ገጽ ንገጽ ክትረኽባ እሞ ብዛዕባ እቲ ኩሉ ምስጢር ክትነግራ ተሃንጠየት። ሶፊያ ሰብ ከይመጸ ከሎ ምሉቕ ኢላ ካብታ ጎጆ ክትወጽእ ኣለዋ። እታ ሳንቡቕ ኣብ ገምገም ቀላይ እያ ዘላ። ሊላይ ካብቲ ጥቓኣ ዘሎ ሸሓኒ ሕብስቲ ቆሪጻ ኮለሰት። ማይ ምዒጋ እናኾምስዐት ከኣ ብዛዕባ እቲ ኣሪስቶትል ንፕላቶ ዝነቐፎ ክልሰ ሓሳብ ንባባ ቀጸለት። ኣሪስቶትል ብህዋሳትና ኣቢሉ ዘይሓለፈ ዝኾነ ይኹን ነገር ኣቐዲሙ ኣብ ንቕሓትና ክጸንሕ ኣይክእልን እዩ ክብል ከሎ፣ ፕላቶ ግን ኣብ ናይ ሓሳባት ዓለም ዘይጸንሐ ዝኾነ ይኹን ነገር የለን ይብል። በዚ ምኽንያት እዚ ኸኣ እዩ ኣሪስቶትል ንፕላቶ ብዙሓት ነገራት ይደራርብ ኣሎ ኢሉ ዝነቐፎ። ሊላይ፣ እታ እንስሳ ድዩ፣ ተኽሊ ድዩ፣ ማዕድን ድዩ እትብል ጸወታ ኣሪስቶትል ከም ዝመሃዛ ክሳብ ሕጂ ኣይፈለጠትን ነይራ። ኣሪስቶትል ንኹሉ እቲ ኣብ ባህርያዊ ዓለም ዝርከብ ኣጻርዩ ሰሪዑ በብመደቡ ክሕዞ ዝፈተነ ፈላስፋ እዩ። ሊላይ ብዛዕባ ኣሪስቶትል ኣብ ልዕሊ ደቂ ኣንስትዮ ዝነበሮ ኣረኣእያ ምስ ኣንበበት ሓዘነት። ሓንቲ ሓያልን በላሕን ፈላስፋ ሰበይትን ካልእ ዝወጸላ ዓሻ ሰበይትን ኣብ ኣእምሮኣ ኣነጻጺራ ኸኣ ኣንጸርጸረት። ሶፊያ ሳላ ኣሪስቶትል መደቀሲኣ ኣጽርያ ብስነ ስርዓት ከም ዘቐመጠቶ፣ ነቲ ዝመጸላ ዝነበረ 50 ገጽ ዝኸውን ጽሑፋት ሰሪዓ ፋይል ከም ዝተኣሰረቶ ተረድአት። ንዓኣ ንሊላይ ግን 124 ገጽ፣ ኣብ ርእሲኡ ኸኣ ኩሉ እቲ ኣብ መንጎ እቲ መምህርን ሶፊያን ዝለዋወጥዎ ዝነበሩ ደብዳቤታት ብተወሳኺ ተሰዲዱላ። እቲ ዝቕጽል ምዕራፍ ብዛዕባ ስልጣነ ሄለናውያን እዩ። ሶፊያ ሓንቲ ናይ ውድብ ሕቡራት ሃገራት ጂፕ መኪና ዝተሰቕለታ ካርድ ዕለታ 15 ሰነ ዝተሰደደት ረኺባ። ኣቦ ሊላይ ግን ኩሉ እቲ ንሶፊያ ዝሰደላ ዝነበረ ፖስት ካርድታት ንሊላይ ብቡስጣ ክንዲ ዝልእከላ፣ ኣብዚ ሊላይ እተንብቦ ዘላ ብጽሑፍ እዩ ኣስፊርዎ። ፍቕርቲ ሊላይ፣ መበል 15 ዓመተ ልደትኪ ጽቡቕ ኣሕሊፍክዮ ክትኮኒ ተስፋ እገብር። ደጊመ ሕጉስ ዓመተ ልደት እብለኪ። ብዝኾነ ስለምንታይ ብሶፊያ ኣቢለ ዝሰደልኪ ከም ዘለኹ ሕጂ ተረዲኡኪ ክኸውን። ነዛ ፖስት ካርድ እውን ሶፊያ ከም እትህበኪ እኣምን እየ። ኣዴኺ ማሕፉዳ ከም ዘጥፋእክያ ነጊራትኒ። ነተን ዝጠፍኣኺ 50 ቅርሺ ክሰደልኪ ምዃነይ ከኣ ቃል እኣቱ። ናይ ቤት ትምህርቲ መንነት ወረቐትኪ ግን ቅድሚ ቤት ትምህርቲ ምዕጻዉ ከም ዝትክኡልኪ ኣይጠራጠርን እየ። ካብ ዘፍቅረኪ ኣቦኺ። እዚኣ እባ ግርም፣ 50 ቅርሺ ክትከስብ እያ። ናይ ሶፊያ ዕለተ ልደት እውን ከም ናታ 15 ሰነ እዩ። ምስክነይቲ ሶፊያ፣ ዓቕላ ጸቢብዋ ናብ ዮሃና መሓዛኣ ክትጎዪ ንሊላይ ተራእየታ። ሊላይ ኣብ ናይ ፕሎቲነስ ብዛዕባ ሰማያዊ ኣድማስ ከተንብብ ከላ፣ ልክዕ ከም ሶፊያ ኣብ ህዋ ትንሳፈፍ ዘላ ኮይኑ ተሰምዓ። ፕሎቲነስ፣ ኣነ ኣብ ኩሉ ፍጡር ሓደ መለኮታዊ ምስጢር ኣሎ ኢለ እየ ዝኣምን። እዚ ምስጢር እዚ ኸኣ ኣብ ዕምባባታትን እንስሳታትን ይረኣየና እዩ። እዚ ምስጢር እዚ ኣብታ ካብ ቆጽሊ ናብ ቆጽሊ እትነፍር ውቅብቲ ጽምብላሊዕን ኣብ ውሽጢ ማይ ዝሕምብስ ወርቃዊ ዓሳን ብዝያዳ ንርእዮ። ኣብ ውሽጢ መንፈስና ግን ብኣባጅጎ ኢና ተሓቒፍና ዘሎና። ከምኡ ምዃንና ኸኣ ምስቲ ምስጢራዊ ባህሪ ሓደ ኢና። ሳሕቲ እዋን እውን ንሕና ንገዛእ ርእስና እቲ መለኮታዊ ምስጢር ምዃንና ይስወጠና እዩ ይብል። ሊላይ ካብ ዘንበበቶ ከምዛ ናይ ፕሎቲነስ ጥቕሲ ገይራ መንጸሮር ርእሲ ዘትሓዘታ ጽሕፍቲ ክሳብ ሕጂ ኣየንበበትን። ግን ዝቐለለት መግለጺ እያ። ኩሉ ፍጡር እንኮ እዩ። እዚ እንኮ እዚ ኸኣ ኩሉ ዝማቖሎ መለኮታዊ ምስጢር እዩ። ዝቐለለ መግለጺ። ሊላይ ቀጺላ፣ ሶፊያን ዮሃናን ንበረኻ ከይደን ከም ዝሓደራ፣ ኣብታ ጎጆ ኸኣ እተን ኩለን ካብ ኣቦኣ ንዓኣ ዝተላእከላ ፖስት ካርድታት ከም ዝረኸባ ኣንበበት። ሊላይ ሓሪቓ ካብ ዓራታ ወሪዳ ብኣንጾርጽሮት ናብዝን ናብትን በለት። እዚ ሰብኣይ ከመይ ገይሩ ኩሉ እቲ ፖስት ካርድታት ይገድፈለን? ኩሉን በይበንኡ ማለት እኮ እዩ። ቃል ብቓል ከኣ ኩለን ከም ናታየን ተጻሒፈን። ሊላይ ንባባ ቀጸለት። ሶፍያ ከም ብሓድሽ ናይ ኣልበርቶ ትምህርቲ መጺኡላ። ብምሉኡ ብዛዕባ ኣይሁዳውያንን ግሪኻውያንን ብዛዕባ እቲ ክልተ ዓበይቲ ባህልታት ዝምልከት እዩ። ሊላይ ብዛዕባ ሓፈሻዊ ኣምር ታሪኽ ፍልስፍና ምርካባ ኣዝዩ ባህ በላ። ከምኡ ኣብ ቤት ትምህርታ ተማሂራ ኣይትፈልጥን እያ። ጸኒሓ ብዛዕባ ኢየሱስን ክርስትናን ኣብ ፍጹም ሓድሽ ሃዋህው ኣንበበት። ዝያዳ ዝፈተወታ ግን ናይ ጌተ ጥቕሲ እያ። እቲ ካብ ናይ 3000 ዓመታት ታሪኽ ዘይብለጽ፣ ካብ ኢድ ናብ ኣፍ ጥራይ ዝነብር ሰብ እዩ። ብድሕርዚ ሊላይ ኣልበርቶ ንሶፍያ ብቴሌፎን ከም ዘዛረባን ጸኒሖም እውን ገጽ ንገጽ ከም ዝተራኸቡን ኣንበበት። ኣልበርቶ ንሶፍያ ክረኽባ ከሎ፣ ፈለስቲ 12 ዘመን ዝኽደንዎ ጥንታዊ ማቕ ተኸዲኑ ከም ዝረኸባ፣ ብዛዕባ እቲ ዝሃባ ነዊሕ ትምህርቲ፣ ብዛዕባ እቲ ሰባኺት፣ ጸሓፊት፣ ሓኪም፣ ተመራማሪት፣ ስነ ብቑልን ስነ ህይወትን ዝነበረት ሂልደጋርድ ዝተባህለት ፈላስፋ ሰበይቲ ኣንበበት። ሂልደጋርድ ሰበይቲ ምዃና ተገዲሳ፣ ኣብ ኢንሳይክሎፔድያ ዝያዳ ሓበሬታ ክትረክብ ሃሰው በለት። ሂልደጋርድ ዝብል ስም እውን ሰኣነት። እዞም ግናያት ሰብኡት ኢላ ሓሪቓ ኣቐመጠቶ። ሊላይ ዝገረማ፣ ኣባጅጎ ኣንስታይ ጎድኒ ከም ዘለዎ፣ እዛ ኣንስታይ ጎድኒ እዚኣ ኸኣ ኣደ ባህሪ ከም እትበሃል፣ ናይ ሓቂ ስም ሶፍያ ከም ዝኾነ ፈጺማ ዘይትፈልጥ ምንባራ እዩ። ሊላይ ኣብቲ ኢንሳይክሎፔድያ እቲ ዝቐረበ ዝረኸበቶ ቃል፣ ቤተ ክርስቲያን ቅድስቲ ሶፍያ ኣብ ቆንስጣንጢኖጵል ዝብል እዩ። እዚ ማለት ከኣ ሃይጋ ሶፍያ ወይ ቅድስቲ ልቦና ምዃኑ እምበር፣ ኣንስተይቲ ምዃና ዘይገልጽ ረኸበት። ብትምክሕቲ ሰብኡት ከኣ ቅር በላ። ሊላይ ቀጺላ ብዛዕባ እታ ሶፍያ ኣብታ ኣረጊት መስትያት ቀሪባ ክልተ ዓይና ዝጸቐጠትላ ቆልዓ ኣንበበት። ሊላይ ግን ክንደይ እዋን ኣብ መስትያት ቀሪባ ካልእ መልክዕ ክትርኢ ፈቲና ተሓሊላ እያ። ኣነ ንሓንቲ ጸሊምን ነዊሕ ጸጉርን ዘለዋ ሰበይቲ ክርኢ ዝደሊ ነይረ። ዓባየይ ከኣ ነታ መስትያት ድሕሪ መርዓኣ ካብ ሓንቲ ኮብላሊት ኣርሆ ዓዲጋታ። እዚ እንታይ ይበሃል? ኢላ ሓሰበት። ቀጺላ ብዛዕባ ሶፍያ ለይቲ ኣብ ሕልማ ሓንቲ ወርቂ መስቀል ኣብ ገምገም ቀላይ ከም ዝረኸበት፣ ምስ ተበራበረት ከኣ እታ ኣብ ሕልማ ዝረኸበታ ወርቂ መስቀል ብግህዶ ኣብቲ ርእሳ ከም ዝረኸበታን ከም ዝተጨነቐትን ኣንበበት። ሊላይ እውን ነዚ ኣንቢባ ብወገና ተጨነቐት። እታ ወርቂ መስቀል ምህላዋን ዘይምህላዋን ከተረጋግጽ ኣብታ ዝቐመጠታ ጥፍሒ እንተረኣየት ከኣ ዘየላ ጸንሓታ። መሊሳ ተጨነቐት። እዚ ከመይ ገይሩ ክኸውን ይኽእል? ወርቂ መስቀላ ከም ዝጠፍአት ንሳ ንባዕላ ሕጂ እያ ትፈልጥ ዘላ። ኣቦኣኸ ብኸመይ ፈሊጡ? ሶፍያ ኣብ ሕልማ ዝረኸበታኸ ከመይ ገይራ ብግህዶ ኣብቲ ርእሳ ትጸንሓ? እዚ ጥራይ ኣይኮነን። ሶፍያ ኣቦ ሊላይ ካብ ሊባኖስ ከም ዝመጸ ሓሊማ። ናይ ትንቢት ሕልሚ ማለት ድዩ? ኣቦኣ ምስ መጸ፣ ሶፍያ ኣብዚ ክትጸንሖ እያ ማለት ድዩ? ሓንቲ ዓርኪ ክትረክብ ምዃና ኸኣ ጽሒፉላ ነይሩ። እዚ ኹሉ ሓሳባት ከተደይብን ከተውርድን ጸኒሓ፣ ሊላይ ኣብ መወዳእታ፣ እምበኣር ሶፍያ ቀለምን ወረቐትን ጥራይ ኣይኮነትን፣ ናይ ብሓቂ ብርግጽ ህልውቲ ክትከውን ኣለዋ ኢላ ደምደመት። ይቕጽል።